ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ቢኒ ሾው ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ኣብ ዘለኹምዎ ሰላምን ጥዕናን ንዓኹም እናተመነና፣ እንሆ እቲ ንኣስታት ኣርባዕተ ወርሒ መመላእታ ክካየድ ዝቐነየ ሰፊሕ ውድድር ኣብ መንጎ ትሽዓተ ብሉጻት ስነ ጥበባውያን ናይ ሃገርና ሎሚ መዕጸዊ ስነ ስርዓት ንገብረሉ በጺሑ ኣሎ። እንቋዕ ኣብዚ ኣብቅዓና። ራካ ሓፍተይ፣ ሰላምታ ንተኸታተልቲ ሕራይ። ትልግስለይ። ናይ ክብሪ ኣጋይሽ እውን ድሕሬና ስለ ዘለዉ፣ ጽቡቕ። ሪበን ቆሪጾም ክኣትዉ። ሕራይ። ሰላም ዝኸበርኩምን ዝኸበርክንን ተኸታተልትና፣ ደጊምና እንቋዕ ሓጎሰና። ነዚ ንኣዋርሕ ዝተደኽመሉ፣ ንስኻትኩም እውን ብሃንቀውታ ዝተጸበኹሞ ናይ ምዕዳል ስልማት ግዜ በጺሑ ኣሎ። ራብዓይ ወቕቲ ህድሞና ነባሪት ሾው ወይ ድማ ቢኒ ሾው ተባሂሉ በቲ ኣዚና እነኽብሮን እንፈትዎን ሓውና፣ ጅግና ሓውና፣ ዝተሰምየ ውድድር እዩ ኣብዚ ናይ መፈጸምታ ግዜ በጺሑ ዘሎ። ስለዚ እዞም ብድሕሬና ዘለዉ ክቡራት ኣጋይሽ እሞ ናብ ቦታኦም ክነእትዎም፣ ብድሕሪኡ ናብ ጽምብልና ክንከይድ ኢና። ክሳብ ፍጻሜ መደብና ክትከታተሉና በዚ ኣጋጣሚ እዚ ንዕድም። ግርም። ተወከልቲ ኣብዚ ኣብ መድረኽ ምሳና ዘለዉ ናይ ክብሪ ሪበን ዝቆርጹልና፣ ወላዲት ሰናይት ሓጎስ፣ ወላዲት ብሉጽ ተቐዳዳማይ ብሽክለታ ቢንያም ግርማይ፣ ዕዉት ቀጠልያ ማልያ ኣርሓ ኣፍሪቃ፣ ኣዴና ገነት ሰመዳር፣ ወላዲት ሳራ ተኽለሰንበት ኣብ ናይ ኩሉ እዋን ሳሪ ርሑስ በዓል ከይበለተን ፈጺማ ሓሊፋ ዘይትፈልጥ። የቐንየልና፣ እንቋዕ ደሓን መጻኹም። ኣብዚ ዘሎ፣ ሸገ ምልምል መንእሰይ ድማ፣ ወዳ ንዓይሻ። ደጊመ ንኹሎም ናይ ክብሪ ኣጋይሽ ኣሕዋት ኣሓት ኣብዚ ኣለዉ። ናይ ክብሪ ኣጋይሽ ደጊመ ዕድሜና ኣኽቢሮም ኣብዚ ቦታ ምርካቦም ኣዝየ የመስግን። ስለዚ እዘን ፍቱዋት ሞዴላት ኣሕዋት መድረኽ ንዐን ክንበን ኢና። ብኽብሪ ድማ፣ እዛ ሪበና ቆሪጾም ክኣትዋ እየን። ሕራይ። ዓሽ። የቐንየልና፣ የቐንየልና፣ የቐንየልና። ክብረት ሃበልና። የቐንየልና። የቐንየልና፣ የቐንየልና ወይንሽ ሓፍተይ። ንበሩ፣ ንበሩ፣ ንበሩ። ዝሃረመ ዝሰበረ ስቕታ፣ ቀልቢ ዝገዝኦ ናይ ህዝቡ ትርግታ፣ ስፋሽ ሓፋሽ ታሪኽ ኣርካን ብቦላታ፣ ኣርካን ብቦላታ። እዚ ቆልዓ ኤረ ወራስያታቱ፣ ወዲ ምድሪ ባሕሪ ጻዕሪ ሕላገቱ፣ ኣርኣያ ወለዶ ዘይጎድል ጸዓቱ፣ ዘይጎድል ጸዓቱ። ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ቢኒ ጅግና፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ቢኒ ፋርስ፣ ቢኒ ፋርስ። ሓበን ናይ ፋርስ። ቢኒ ፋርስ። ቢኒ ፋርስ። ቢኒ ፋርስ። ቢኒ ፋርስ። ቢኒ ፋርስ። ደወል ዝሃረመ ዝሰበረ ስቕታ፣ ቀልቢ ዝገዝኦ ናይ ህዝቡ ትርግታ፣ ስፋሽ ሓፋሽ ታሪኽ ኣርካን ብቦላታ፣ ኣርካን ብቦላታ። እዚ ቆልዓ ኤረ ወራስያታቱ፣ ወዲ ምድሪ ባሕሪ ጻዕሪ ሕላገቱ፣ ኣርኣያ ወለዶ ዘይጎድል ጸዓቱ፣ ዘይጎድል ጸዓቱ። ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ቢኒ ጅግና፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ሕራይ ኣጋይሽና ጌና ኣብ ምእታው እዮም ዝርከቡ ዘለዉ። ሕጂ ድማ ወላዲ ቢኒ ኣቶ ግርማይ መጺና ኣሎ። እንኳዕ ደሓን መጻኻ፣ እንኳዕ ደሓን መጻኻ። እንኳዕ ደሓን መጻኻ። እንኳዕ ሰላም መጻኻ። እንኳዕ ሰላም መጻኻ። ከመይ ቀኒኹም? ከመይ ኣለና? ስራሕ፣ ስድራ ቤት፣ ኩሉ ኣማን? ጽቡቕ። ንዕልልና ደሓር እዚ ሾው እዚ ብምኽንያት ናይ ቢኒ ዓወት ብደረጃ ኣፍሪቃ፣ ብደረጃ ኣብ ቱር ዲ ፍራንስ ዝበለጸ፣ ኣብ ኣህጉርና ኣፍሪቃ ክረአ ከሎ ከዓ እቲ ናይ መጀመርያ ዓወት ዝተጓናጸፈ ከም ምዃኑ መጠን ቢኒ ሾው ዝብል ስያሜ እዩ ተዋሂብዎ። ስለዚ የቐንየልና፣ ክብረት ሃብልና ንኹሉ። የቐንየልና። ሕራይ ኣባ ግርማይ። እዚኣ ቅድም ስእሊ ክወስድ። ሕራይ፣ ካብዚኣ ስእሊ ቅድም ደረቕ ክንወስድ። ሕራይ። ጽቡቕ። ኣሪታ ሓወይ፣ ስነ ጥበበኛታት እዮም ዝኣትዉና ዘለዉ። ትኽክል። ነዚ መደብ እዚ ንምምዕራግ ዘለዎም ግዜ ኣወፍዮም ምዕሩግ ዝኾነ ስራሕ ንኸበርክቱልና ድሮ ተዳልዮም ኣለዉ። ነዊሕ ዝኾነ ናይ ልምምድ ግዜ እዮም ገይሮም። ሕጂ ንዕኦም ክነእቱ ብኽብሪ እሞ ብድሕሪኡ መደብና ብስሩዕ ክንጅምር። ሕራይ። ሓበን ናይ ጸላይም ቢኒ ፋርስ፣ ሓየት ናይ ኣፍሪቃ ቢኒ ፋርስ፣ ስብሪት ናይ ኤሪትራ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ፣ ቢኒ የላ ሓወይ፣ እንኳዕ ደሓን መጻኹም። እንኳዕ ደሓን መጻኹም። ልምምድ ከመይ ቀኒ? እንኳዕ ሰላም መጻኹም። ኣሎ ረሓይቢ። ኩሉ ሙራድ ሓወይ፣ ከመይ ቀኒ? የኔ፣ ሓምዶ፣ እንኳዕ ሰላም መጻኹም። እንኳዕ ደሓን መጻኹም። ዮሴፍ ሓወይ፣ መርሓባ። እንኳዕ ሰላም መጻኹም። እንኳዕ ደሓን መጻኹም። እንኳዕ ሰላም መጻኹም። ሰላም ዲ። ቀኒየላ፣ ስእሊ ውሰዱ። ጽቡቕ። ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ደወል ዝሃረመ ዝሰበረ ስቕታ፣ ቀልቢ ዝገዝኦ ናይ ህዝቡ ትርግታ። እንኳዕ ደሓን መጻኽን፣ እንኳዕ ደሓን መጻኽን፣ እንኳዕ ደሓን መጻኽን። ስእሊ ውሰዳ። ስእሊ ውሰዳ በላ። ስእሊ ውሰዳ። ጽቡቕ፣ ራኪቴ እንዳኹደዳ እየን መፅኤን። እንዳኹደዳ? ኣውቶቡስ ኣይተጸበያ፣ ታክሲ ኣይተጸበያ። ሙዚቃ ወሊዕኻ ስፒከር ጌርካ እንዳኹደድካ። በቃ። ክቡራት ተዓዘብትና፣ ኣጋይሽና ድሮ ኣትዮም ኣለዉ ኩሎም። ከም ዝትዕዘብዎ ዘለኹም መደብና ናብ ምጅማሩ ገጽ እዩ። ዝነበሩና ዕዱማት ኣጋይሽ ኩሎም ሓደ ድሕሪ ሓደ ኣትዮም ኣለዉ። ስጋዕ ፍጻሜ መደብና ምሳና ጽንሑ። ቢኒ ጅግና፣ ቢኒ ጅግና፣ ቢኒ ጅግና፣ ቢኒ ጅግና። ቢኒ ጅግና፣ ቢኒ ፋርስ፣ ቢኒ ፋርስ፣ ቢኒ ፋርስ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ቢኒ ሾው ናይ መዕጸዊ ስነ ስርዓት ኣብ ምቅርራብ ከም ትዕዘቡና ዘለኹም፣ ቢኒ ሾው ኣብ ዝተፈላለዩ መድረኻት፣ ዝተፈላለዩ እዋናት ምሳኹም ንከባቢ 4 ወርሒ መመላእታ ቀኒና፣ ሎሚ ናይ መዕጸዊ ስነ ስርዓት ናይ ቢኒ ሾው ኢና ተረኺብና ዘለና። ስለዚ ከምቲ ናይ ኩሉ ግዜ ንገብሮ ብምዕሩግ ዝኾነ ኣገባብ ቢኒ ሾው ራብዓይ መድረኽ ከም ከምቲ ናይ ኩሉ ግዜ ንገብሮ ምስ ስድራ ቤትን ምስ ወለድን ብምዃን ብሓፈሻ ዘወር ዘወር ኢለ ትዕዝብታቶም ንምውሳድ ሃሰስ ክብሎም እየ። ኣብዚ ናይ ሎምዓንቲ ውድድር ከ ካብ ሰለስቲኦም ተወዳደርቲ መን ትዕወት ትኸውን ዝብል ግምታት ይህልዎም ይኸውን? ሰናይት ዶ፣ ዓይሻ ዶ፣ ሳራ ተኽለሰንበት? እስከ ተዓዘብቲ ንኺድ ናብ ተኸታተልትና። ስድራ ቤት ኩሎም ንዐአን ንምዕራግ ረኺቦም ኣለዉ። ምክትታልኩም ኣይፈለየና። ጽቡቕ፣ ኣብዚ ትዕዘብዎም ዘለኹም ስድራ ቤት ብሓፈሻ ብሙቕ ዝኾነ ኣገባብ ነዚ ናይ ጽምብል ስነ ስርዓት ንምምዕራግ ተረኺቦም ዘለዉ ስድራ ቤት ሰናይት ሓጎስ እዮም። እስከ ምስ ስድራ ቤት ሰናይት ሓጎስ ሕጂ ዕላል ክህልወኒ እዩ። ጽቡቕ። ስለዚ ብመጀመርያ ብወላዲት ኣደ ሰናይት ሓጎስ እየ ክጅምር። ሕራይ ኣደይ፣ መጀመርያ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። መርሓባ። እዚኣ ዋየርለስ እሞ እዚኣ ገብረልኪ ኣደይ። ጽቡቕ፣ ደጊምና ዕድሜና ኣኽቢርኩም ኣብዚ ብምርካብኩም፣ እዞም ትዕዘብዎም ዘለኹም ስድራ ቤት፣ ወላዲታ ንሰኑ፣ የሕዋታ፣ ሰይቲ ሓዋ፣ ጓል ሓዋ፣ በዚ ዘላ ድማ ሓፍታ ወላዲት እዮም ኣብዚ ተረኺቦም ዘለዉ። እስከ ብሓፈሻ ትዕዝብቲ ከመይ ከም ዝነበረ ክውከሶም እየ። ሕራይ ኣደ፣ መጀመርያ ሙሉእ ስምክን መን ክብል? ለተኪአ ረታ። ጽቡቕ፣ ሕራይ፣ ከመይ ነይሩ ውድድራት? እስከ ከመይ ትከታተልኦ ነይርክን ብሓፈሻ እቲ ውድድር? ሰኑ ደኺማ ክትመጽእ ከላ ከም ወላዲት እንታይ ይስምዓክን ነይሩ? ኩሉ ግዜ ኸ ተዓዊታ እያ ትመጽእ ነይራ። እስከ ከመይ ትገልጾ ብሓፈሻ ነዚ ውድድር እዚ? ኣነ ይሕጎስ። ኣብዚ ርእሲ ሕማምክስ ክኢልክዮ፣ ከመይ ኢልኪ ክኢልክዮ ደኣኒ፣ ኣምላኽ ሓጊዝኪ ይብላ፣ ይሕጎስ ኣነ፣ ንሳ ኸኣ ትሕጎስ። መፈጸምቱ ደኣ የርእየኒ እምበር፣ ሕጅስ ተዓዊተ መጺአ ኣለኹ ትብለኒ። ብፍላይ ድማ ምስቲ ተደጋጋሚ ብሕማም ኣዝያ ትሽገሮ ዝነበረት ሰኑ ሓሚማ ትሓድር፣ ስና ነኺሳ ትመጽእ ናብ ውድድር። ከመይ ኢልኪ ደኣ ትከዲ ኢኺ ኸኣ ይብላ ኣነ፣ ከመይ ኢልኪ ደኣ ትክእሊ ኢኺ ይብላ ኣነ። ኣምላኽ ይሓግዘኒ እምበር እንታይ ደኣ ክገብር፣ ክትሓልፈኒስ የብላን ትብለኒ። ጽቡቕ፣ ኣብዚ ኣብ መዛዘሚ በጺሓ ኣላ ሰናይት ምስተን ብሉጻት ሰለስተ፣ ክልተ ተወዳደርቲ። ምስ ብሉጻት ሰለስተ በጺሐ ምስ በለትክንከ ብሓፈሻ ከመይ ኣስተማቒርክንኦ እስከ ነዚ? ኣነ ሓጎሰይ ክቆጻጸሮ ኣይከኣልኩን። ተሓጉሸ፣ ተሓጉሸ ኣነ ደኣኒ። ምስዚ ኩሉስ ከመይ ጌርኪ ክኢልክዮ ኢለ ተሓጉሸ። እንታይ እሞ ክብል እየ? ኣነ ዘረባ ኣይክእልን እየ ዝብል። ሕራይ ኣደ፣ እኹል እዩ ደሓን፣ እኹል፣ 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 ኣነ ዘረባ ኣይክእልን እየ፣ ብሩኸይ፣ ኣነ ኣይክእልን እየ። ግን ትሕቲ ኣምላኽ ሳላኹም ብጸሎታ ግን ኣብዚ ኩሉ በጺሓ። እዚ ኩሉ ሓሚማ ከላ፣ እዚ ከምዚ ኢላ ምዕዋታስ ብጣዕሚ ተሓጉሸ። እወ፣ ዝወደይ መዓረይ። የቐንየልና፣ የቐንየልና ኣደ፣ ክብረት ይሃበልና። ሙሉእ ስምክን መን ክብል? ምሕረት ፍስሃየ ይበሃል። ሕራይ፣ ሕራይ፣ ከመይ ትከታተልኦ ነይርክን እቲ ውድድር? ምስቲ ጥዕና ምስኣና። እዋ። ትኽእልዮ ዲኺ? ኣምላኽ ኣሎ፣ እግዚኣብሄር ኣሎ ክትብል ከላ፣ እግዚኣብሄር ስለ ዘሎ ኸኣ፣ ዝጸዓረ ይዕወት ስለ ዝኾነ ኸኣ ኣብዚ በጺሓ። ተሓጒስና ብጣዕሚ። ክትዕዘብኦ ከለኽን እቲ ውድድር ከመይ ትርእይኦ ነይርክን? ማለት ክብደቱ ኣብ ገሊኡ ዋላ ንደቂ ተባዕትዮ ዝፈታተን ዓይነት ውድድር እዩ ነይሩ እቲ ውድድር። ሕጂ ብቴሌቪዥን ክትዕዘብኦ ከለኽንሲ እንታይ ትብላ ነይርክን እስኪ? ሕጂ ኩሉ ንሪኦ ነይርና እንዲና፣ ብኤሌክትሪክ ተኣሽሙ። እቲ ሓደ ሓደ ክትሪኦ ከለኻ ግና ከቢድ፣ ኣብ ጉያ ድዩ፣ ኣብ ዝኾነ ድዩ፣ ኣብቲ ምሕንባስ ድዩ፣ ኣብቲ መሰናኽል ምስግጋር ድዩ ክትሪኦ ከለኻ ግና ከቢድ እዩ። ዝጸዓረ ግና ብሓቂ ዕወት ስለ ዝኾነ ኣብ ዓወት በጺሐን ብዓወት ተዛዚሙ ንሕጎስ። ብተስፋ ስለ ተጓዓዘት ከኣኒ ዓለም ብተስፋ ትጓዓዛ፣ ተስፋ ሂብካ ከኣ ኣይትስእን። ዝጸምኣ ከኣ ረኺባ ኣላ። ዝጸዓረ ዕወት። የቐንየለይ፣ የቐንየለይ፣ ርሑስ ሓድሽ ዓመት በላ። የቐንየለይ፣ ክብረት ሃበለይ። ሕራይ፣ ሙሉእ ስም መን ክብል? ሽመይ ሳምሶም ሓጎስ ይበሃል። ጽቡቕ፣ ሳምሶም ሓጎስ ሓዋ ንሰናይት ሓጎስ እዩ። ሳሚ ሓወይ፣ ከመይ ትከታተሎ ነይርካ እቲ ውድድር እስኪ? ሰኑ ካብ ስነ ጥበብ ወጻኢ ኣብ ከምዚ ዓይነት ዝተፈላለዩ ሸዋት ኣብ ዝተፈላለዩ መድረኻት ትሳተፍ እያ። እዚ ግን ካብቲ ካልእ ውድድር ፍሉይ ዝገብሮ፣ ካብ ትሽዓተ ተወዳደርቲ ሓንቲ ተወዳዳሪት እንድሕር ሓሚቓ እንዳተኣለየት እያ ትኸይድ። እስከ ማዕረ ክንደይ ህንጡይነት ነይርካ ኣብቲ ውድድር ኣብ ምክትታል ብሓፈሻ? ከመይ ከ ትገልጾ ክብደት ናይቲ ውድድር? ብቕዓት ናይ ሰኑ ኸ ከመይ ትገልጸለይ? ሓቂ ዘረባ ዳርጋ ሙሉእ ኩሉ እኮ ኣይተኸታተልኩዎን። ካብቲ ዝተኸታተልካዮ፣ ግዜ ረኺብካ ዝተኸታተልካዮ። ዝተኸታተልኩዎ ብጣዕሚ በዳሂ ነይሩ እቲ ውድድራት። ንኩሎም ተወዳደርትስ በዳሂ ከም ዝነበረ እዩ ዝርዳእኒ። ሰናይት ካብዚ ክትበጽሕ ዘኽኣላ፣ ሰናይት ከም ሓዋስ ሓያል፣ እዎ፣ ከም ሓዋስ ሓያል፣ ብዙሕ ተዕለልና እያ ብዛዕባ ስድራኦም። እዎ፣ ብጣዕሚ ሓያል ሰብ እያ። ኩሉ ግዜ ኮምፒተቲቭ እያ፣ ተወዳዳሪት እያ፣ እቲ ከምኡ ባህሪ ኣለዋ። ኣብ ዝኾነ ሸዋት ገለመለ ውድድር ተሳዒራ ገለ መጽያ ኣይትፈልጥን እያ። እዚ እንታይ ምሻሉ እቲ ናታ ፖቴንሻል ኣዝዩ ሓያል እዩ። እንደገና ከምቲ ዝረኣኻዮ ኩሉ ግዜ ብፍላይ ኣብዚ ሕጂ እዋን ምስ ናይ ጥዕና ኩነታታ ገለመለ ከምዚ ዓይነት ክሳይ ዝሓትት፣ ኣዝዩ ቻለንጅ ዝሓትት ኩነታት ከተብል ከቢድ እዩ። ግን ኩሉ ግዜ ንሳ እቲ ናታ ክዕወት እየ ስለ ዝብል መንፈስ ስለ ዘለዋ እያ ኣብዚ በፂሓ ዘላ ማለት እዩ። ፅቡቕ። ካልኦት መወዳድርታ ከመይ ትገልፀን? ማዕረ ክንደይ ሓያላት እየን? ማለት ከም ሓዋ ክትርእያ ከለኻ ልክዕ ሓፍትኻ ክትስዕረልካ ግድን ኢኻ፣ ደሊ ቲፎዞ ስለ ዝኾንካ። ግን መወዳድርታ ማዕረ ክንደይ ብቕዓት ኣለወን ርኢኻያ ካብቲ ውድድር? ኣዝየን ሓያላት ተወዳደርቲ እየን። ካብ ናብስ ብሰከንድታት፣ ማይክሮ ሰከንድ እየን ዝፈላለያ። ከመይ ትገልፀን ነተን ካልኦት ተወዳደርቲ? ሸሞንተ እየን ተወዳደርቲ። ናይ ብሓቂ ንፉዓት ተወዳደርቲ ብጣዕሚ። እሱ እኮ እዩ እሞ እቲ ተወዳዳርነት ዘብሎስ፣ የዎ፣ እሱ እኮ፣ ተረዲእኻኒ? ኩሉ ግዜ መዋድድትኻ ሓያል ተኾይኑ እዩ፣ እስኻ ከዓኒ ዝያዳ ሓይሊ። ናትካ ሓይልኻ ዝያዳ ክሳይ ትገብሮ ማለት እዩ። ተውፅኦ ገለ ፃዕርታት ትገብር ማለት እዩ። ስለዚ ናይ መዋድድታ መንፋዕቲ እዩ ኣብኡ ኣብፂሕዋ። ምክንያቱስ ርኢኻ ከምዚ ሓያል ተወዳዳሪ እንድሕር ኣለካ ኮይኑ፣ እስኻ ኸዓ ከመይ ጌርካ ዝያዳ ሓይሊ፣ ዝያዳ ብቕዓት ደሊብካ ትወፅእ፣ ብቕዓት ትገብር ገለ መለ፣ እሱ እቲ ኣብ ብቑዕ ወይ ድማ መንፋዕቲ ዘብለካ፣ እቲ ስፔሻሎ ቤስት ኦፍ ቤስት ዘብለካ፣ እወ፣ ብሉፅ ናይ ብሉፃት ብሉፅ ገለ ዘብለካስ ንሱ እዩ እምበር፣ ንሳቶም እውን ሰነፋት ኣይኮነን፣ ናይ ብሓቂ ንፉዓት ተወዳደርቲ እዮም። ፅቡቕ፣ ፅቡቕ ሳሚ ሓወይ። እስከ ምስቶም ብሉፃት ሰለስተ ምስ በፅሐት ትፅቢታትካ ከመይ ኣሎ? ትዕወት እያ። ምክንያቱ ትበፅሕ እያ፣ እቲ ናይ መወዳእታ ከም ትበፅሓቶ ኣነ ርግፀኛ እየ። ምናልባት ሕጂ እንታይ መስለካ፣ በፂሓቶ እቲ ናይ ቀዳማይ ደረጃ ኢልካ ትሓስብ ትኸውን፣ ግን እሳ በፂሓቶ እያ። ምስተን ብሉፃት ሰለስተ ምብፃሓስ ዓወት እዩ። እቲ፣ እወ፣ በቃ ተረዲኣኒ። እወ፣ ሕጂስ ዕውት እያ። ብዙሕ ዘሰክፍ ነገራት የብሉ። ምስቲ ኩሉ ኩነታት ጥዕና ቶፕ ስሪ ምብፃሓስ ዓወት እዩ እዚ። ምስ ኩሉ ብድሆታት፣ ኩሉ ብዙሕ ፀገማት ዘሎ ተዓዊታ እያ። ፅቡቕ፣ የቐንየለይ ሳሚ ሓወይ። ሕራይ። ሰላም ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከመይ ትቕንዩ? እዚ ትከታተልዎ ዘለኹም ቢኒ ሾው ኣብ ህድሞና ነባሪት እዩ። እንሆ ኣብ መፈጸምታ ናይ መወዳእታ ውድድራተን ወዲኤን ኣብ ምስላም ግዜ በጺሕና ኣለና። እቲ ዘሎ ውድድራት ከምቲ ዝሓለፈ ተኸታቲልኩምዎ ኢኹም። ሕጂ ድማ እቲ ዝዓበየ ብሃንቀውታ ትጽበይዎ ጽምብል ናይ ምዕዳል ስልማት ኣብዚ ተረኺብና ኣለና ኩልና። ከምዚ ትርእይዎ ስድራ እንዳኣተው እዮም ዘለዉ። እቲ መደብ ኣብ ምጅማሩ እዩ። ቅድሚ ምጅማሩ ግን ኣብዚ ቅድመይ ስድራ ሓንቲ ተወዳዳሪት ኣዚና እንፈትዋ እነኽብራ ስነ ጥበበኛ ድምፃዊት ሳራ ተኽለሰንበት ኣለዉ። ዝነበሮም ርድኢታት ወይ እውን ዝነበሮም ስምዒታት ኣብቲ ውድድር ቁሩብ ሕልፍ ሕልፍ ኢለ ክሓቶም እየ። ምሳይ ተጓዓዙ። ሰላም፣ ደሓን ዶ ውዒልና? እንቋዕ ደሓን መጻና። ከመይ ኣለኹም? ይመስገን። ግርም። እሞ ናብ ጽምብል ኢና መጺና ሎማዓንቲ። ምክትታል ከመይ ነይሩ ዝሓለፈ ውድድር? ማማ፣ ብኣኺ ዶ ክጅምር? ውድድር ዝሓለፈ ትከታተልዮ ነይርኪ ዶ? እወ። እከታተል ነይረ እንድየ፣ ገለ ዝሓለፈኒ ነገር ነይሩ ክኸውን ይኽእል እዩ። እወ። ግን ናይ ብሓቂ በዳሂ ዝኾነ ውድድር ነይሩ። እወ። ዘሐጉስ ነይሩ። ኣብዚ ምብጻሓ ኸኣ ናይ ብሓቂ ሳራ ንፍዕቲ እያ። ብጣዕሚ። ተባዕ እያ። ንቕድሚት ትርኢ እምበር ንድሕሪት ዘይትርኢ ሰብ ስለ ዝኾነስ ናይ ብሓቂ ተሐጉሰና እያ፣ ተሐብነና እያ። ስለዚ ኣብዚ ምብጻሓ ከኣኒ ብጣዕሚ ኢና ተሓጒስና። ይግባኣ ከኣ እየ ዝብል ኣነ፣ ናተይ ሰሪሓ እየ ዝብል። ግርም፣ ግርም። ቅርበትና ምስ ሳራ እንታይ እዩ ማማየ? ቤተሰብ ኢና። ግርም። ቤተሰብ ኢና። ጽቡቕ፣ ጽቡቕ። ቤተሰብ ኢና። ማማ ማዓረይ፣ ናባኽን ምልስ ክብል፣ ንሳሪ እዚ ውድድር ትዕወተሉ ዶ ትኸውን ኢልክን ትሓስባ? ክንደይ ትወጽእ ትኸውን ኢልክን እስኪ ትግምታ? ኣነ ማለት እንታይ ይመስለኪ፣ ንሳ ድሌት፣ መጀመርያ ንወዲ ሰብ ኣብ ኩሉ ዕላምኡ ድሌት ሃረርታ እንድሕር ኣልይዎ፣ ነቲ ሃረርታኻ ኸዓ ኩሉ ግዜ እግዚኣብሄር ተተሓወሶ፣ ክርስቶስ ባሪኹ እንተሃበካ፣ ብክርስቶስ እዩ እቲ ውጽኢትና፣ እወ። ብሓይልና ኣይኮነን። እወ። ክርስቶስ ዝሃባ እንድሕሪ ውሳኔ ኣምላኽ ሂብዋ፣ እቲ ዓወት መጠረሽትኡ፣ እቲ ስራሕ ከኣ ተጻሚዶም ኣለዉ። በቲ ጽምዲ ጸሚዶም ዘሎ ከኣ ዓወት ሃበን ዝብል ሕልና እዩ ነይሩኒ። ድሌት ናታ ግና ኣብዚ ዕላማ እዚ ካብ ትኣቱ ድሌት፣ ዝለዓለ ድሌት ስለ ዘላ፣ ነቲ ድሌታ ከኣ ደላይ እንድሕር ኮይኑ ወዲ ሰብ እግዚኣብሄር ተተሓዊስዎ ዕዉት ምዃኑ ይኣምን። ናይ ብሓቂ። ዕውትቲ ምዃና ከዓኒ እቲ ድሌት ናታ ከኣ የሓጉሰኒ እዩ። ኣሜን። እቲ ሞራል ናታ ሓጉሰኒ እዩ። ጽቡቕ፣ ድሌት፣ ጽቡቕ። ድሌት፣ ብዝኾነ ይኹን ድሌት ናይ ሃገር ኣለኣ፣ ነቲ ዕላማኣ ድሌት ኣለኣ፣ ድሌት ናይ ኩሉ ናይ ሃገራን ናይ ሰባን ኣለኣ። እዚ ድሌት እዚ ከኣ ኣብ ውጽኢቱ ከምዚ ብዓወቱ የውዕለና። ክርስቶስ ኣሜን። ከኣ ተሓወሶ። ድህበካ ዝኸልኣካ ክርስቶስ እዩ። ባሪኹን ቀዲሹን ንሱ ሃበና። ኣሜን ማማየ። ብሓቂ። ወላዲታ ኢኽን እወ፣ ሳሪ ወላዲት እየ። ግርም እወ። ሕራይ። ወላዲት እሞ እየ። ዓወት ጽምብል ውላድ የርኢኽን ኣብዚ በጺሓ ከኣ ብዓቢኡ ኣዚና ንፈትዋ ነኽብራ ሓፍትና እያ። ኣብ ኩሉ ሃገራዊ በዓላትና ድማ ድምቀት ሂባ ነርእያ ድምጻዊት እያ እሞ የቐንየልና ነዛ ውላድ እዚኣ ኣፍሪኽናልና እሞ ንዓኽን ከኣ የቐንየልና ክንብል ንደሊ። ናባኻ እየ ሓወይ ማዕረይ። ሕራይ፣ እሺ። እስኪ ናይ ሳሪ ውጽኢት ከመይ ይኸውን ኢልካ ውድድር ርኢኻዮ ዶ ተኸታቲልካዮ ዶ? እወ፣ ክሳብ መፈጸምታ? ገለ ክፋላት እወ እከታተሎ ነይረ። ናይ ብሓቂ ጽቡቕ ውድድር ነይሩ። እወ። ልዕሊ ኩሉ ከኣ እቲ ደስ ድብለካ እቲ ንኩሉ ደማልእ ነይሩ። ኣብ ገሊኡ ናይ ሕርሻ ድትንክፍ፣ ገሊኡ ከኣኒ ምስ ናይ ስፖርት ዝተኣሳሰር ብዙሕ ኣዘናጋዒ መሃሪ ዝተፈላለየ ነይሩ። ኣብዚ ውጽኢት እዚ ከኣ ሳራ ናይ ብሓቂ ጽቡቕ ውጽኢት ትኸይድ ከም ዝነበረት ይረአ ማለት እዩ። ሕጂ መብዛሕትኡ ከምዚ ፊትነስ ድሓትት ማለት እዩ። ሰውነትካ ገለ ጥንክር ዝበለ ወይ ወላ ምስ ቅጥን ዝበለ ከምኡታት ሓደ ግዜ ምስቲ ናታ ሳራ ርጉድ ኢላ እያ፣ ምስቲ ናታ በላሕ እያ፣ ሓያል እያ ኮይና እምበር፣ ሕጂ ነዚ እውን ናይ ብሓቂ ጽቡቕ ትብድሆ ከም ዝነበረት ይርአ ማለት እዩ። ናይ ብሓቂ ስነ ጥበባውያን፣ ብደርፊ ይኹን ብተዋስኦ ብዝተፈላለየ ዝዋስኡ እቲ ጥበብ፣ ስነ ጥበባዊ ዝበሃል ኣብ ኩሉ ዝሰርሕ እዩ ማለት እዩ። ነዚ ከኣ ናይ ብሓቂ ብተግባር ብፍላይ ሳራ እንደገና ብሓፈሻ ምስ ኩሎም ኣብኡ ዝዋስኡ ዝነበሩ ከኣ ናይ ብሓቂ ጽቡቕ ውጽኢት ርኢና ኣለና። ጽቡቕ፣ ጽቡቕ። እስኪ ሎማዓንቲ ሳሪ እንታይ ዓይነት ብልጫ ሒዛ ትኸይድ ትኸውን ትብል? ብዝኾነ እዚ ክሳብ ኣብ ቶፕ ስሪ ከም ዘላ ድሮ ፈሊጥናዮ ኣለና። ፈሊጥናዮ ኣለና። ኣብኦም ከኣ ምናልባት ናይ መዓልቲ ንሕና መቸም በቲ ተብሎ ዝነበረት እንደገና ሓደ ሰብ ከኣ ነቲ ናቱ ፊድባክ ከኣ ትሪኦ እንዲኻ ሰሪሑ ምስ ኣተወ ዝስምዓካ። መብዛሕትኡ ግዜስ ዳርጋ ቀዳማይ፣ ካልኣይ ገለ እያ ትብል ነይራ። ሓንቲ ቁሩብ ግድዕ ዝበለት ኩላህና ኣብቲ ንሕና ንርእዮ ዝነበረት ኣብቲ ናይ ምስሓብ ናይ ጓማታት ኣብ ዝነበረሉ ጎማታት፣ ግዜ፣ እወ፣ እወ፣ እወ። ኣብኡ ቁሩብ ጉርሒ ኣይወሰኸትላን። ምኽንያቱ በቲ ልምዲ ገመድ ነዊሕ እንተኾይኑ እንደገና ጫፍካ እንተሒዝካዮ ብዙሕ ሓይሊ፣ ብዙሕ ሓይሊ ኢነርጂ ኣይክትረክብን ኢኻ። እወ፣ ኣይትረክብን ኢኻ። ጉዝጉዝ ኣይበለታን ነታ ትስሓብ ዝነበረት፣ ኣብኣ ቁሩብ ግድዕ ኢላ ነይራ። ኣብቲ ካልእ ግን ብዙሕ ተሐጉሰና ነይራ። በዚኣ ቁሩብ፣ በዚኣ ኣብ ካልኣይ ገጻ እንተ ደይወሪዳ ናይ ብሓቂ ቀዳመይቲ ክትከውን ኢና ንጽበ ዘለና። እንሻላ። ጽቡቕ የርእየና። ሳሪ ኣዝያ ሓያል ተወዳዳሪት እያ። ካብዘን ኣብዚ ዝወዳደራ ዝነበራ ኣሕዋትና ኩሉ ብስርሓ ይኹን ብመንፈሳ ይኹን ኣዝያ ናይ ሓይሊ ባህሪ ዘለዋ ሰብ እውን ስለ ዝኾነት፣ ሓያል ስለ ዝኾነት፣ ንሕና እውን ምሳኻትኩም ኮይንና ጽቡቕ ዕድል ኢና ንምነየላ። ንዓኻትኩም ስድራ ድማ ናይ ሓጎስ ግዜ ክኾነልኩም ከኣ ንምነ። እንቋዕ ሓጎሰና። ዕድሜና ኣኽቢርኩም ምምጻእኩም ከኣ የቐንየልና። ንሕና እውን ስለ ዝዓደምኩምና ብርቢ ሕራይ፣ ይመስገን። ሕራይ፣ ሕራይ፣ ሕራይ። እስኪ በዚኣ ጋሻ ኣለውኒ። ኣያየ፣ ከመይ ውዒሎም? ከመይ ውዒልኪ? ደሓን ዶ ውዒልኪ? እግዚኣብሔር ይመስገን። ኣነ ይመስገን ነው። ሕራይ። እስኪ ንሳራ ዘለዎም ቅርበት እንታይ ይኸውን? ሳራ ልክዕ ጓል ሓፍተይ እያ። ግርም። ጓል ሓፍተይ እያ ማለት እዩ። ሕራይ፣ ጽቡቕ። ብሓቂ እቲ ትሰርሖ ስራሓት ኩሉ ብጣዕሚ ንፍዕቲ፣ ዘድንቓ ካብቲ ስድራ ቤትና እያ ድማ። ግርም። ብፍላይ እዚ ቋንቋ ብሌን ልክዕ ከምቲ መንግስቲ ንኹሉ ብሄራት ቋንቋታት ብሓደ ገይሩ ዝርኢ፣ ንሳ ድማ ካብተን መንእሰያት ሕጂ ትትክእ ዘላ ተኪኣ እያ እውን። እዋ። እቲ ትርኤ ዘላ እቲ ተስፋፍሖ ዘላ እቲ ቋንቋ ብሌን እውን ብጣዕሚ ከይመስገንኳ ኣይተርፍን። ከምዚ ይመስል ኩሉ እቲ ግርም፣ ሕራይ። እሞ ጽቡቕ ዕድል ንምነየላ ንሳሪ ልክዕ እዋ፣ ሕጂ ከማኹም። ከዓ ኣብዚ ትገብሮ ዘላ ናይ ውድድር ምኽንያቱ ኣብዚ ደረጃ ምብጽሓ ብሓቂ በቲ ጻዕሪ በቲ ናታ ገድሊ ዝገበረቶ ስለ ዝኾነ፣ ኣይ ሆፕ፣ ይምነየላ ካብቲ ውድድር እውን ኣብዚ ሕጂ ዝግበር ቀዳመይቲ ክትወጽእ በዓል ምሉእ ተስፋ እየ። እንሻላ፣ እንሻላ። ንሕና እውን ልክዕ ከም ናታትኩም ጽቡቕ ዕድል ኢና ንምነየላ። ማማየ፣ እስኪ ናባኽን ምልስ ክብል እሞ ብቋንቋ ብሌን ጌርክን እስኪ ነዚ ህዝቢ ናይ ዮሃና መልእኽቲ ኣብጽሓልና። ኣራይ ቋንቋ ብሌን። ውሮ ዋኔ ተኪስሬ ኣትነ እኢ ምንድቅ ዕላማ ንሮኽ ኣንነ ብሄር ኒልት ጎደንቢ ጊሶ ኒኣካንሊ ለገዶ ጠፍሕድጊ ኣን ማለት ውላድ ሓሰበ ለውረ ውረ ንግነ ዕላመ ኩኽ ውላድ ድግ እንትክዮኽ ዮኽ ሕልነ ጋቡ እርግኹን ኣንነ ዕላመኒን ኒዶልገ ሰጊ ኣን ሓሰበኹስ መልእድጊ እንዲስኻ ክርስቶስ ልህምበኹኒ ሰዓድን ይግርገዲ ጃር ኡረለ እነ ዕላመኒንኻ ልክዕ ኣን ሽቶዩኽ ኒኣካን ልገእ ሰጊ ኣከለለ ናን እነ ዕላመኒን ኣካን ዮኽ ስገእስያ ክድመሲ ጊስያ ትክስያ ይወረበዲ ይሃገርዲ ጠፍሕድያ ምራድ ሻኹን እነ ምራድ ኒል ጃርካቢን ኩቲረ ገውሪለ ይሩ ሰነቲ ዕላመ ነሩኽ ኒን ግን ኣንኻ ሃገር ልልክዕ እንከሊ ሃገር ድሙስ ተጎኽ ሕልና ድሙስ ተጎኽ ምራድ ሻኹን ይዓቕምድ ማለት ሃገርት ጉዳይ እንተሩን ጉሲክ ወለ ጭልምት ኣኽን ወለ ገርግት ኣኽን ፈርያ ኩለ ይሕልና ፈሩኽር ጎስጎሱኽር እነ ጋር ኒል ጌኹ ብረክሶ መብራህቲረ ኒል ሰላም ኒል ቋላኸር ምንድግ ዕድለኛ ግን ልክዕ ሃገር ስምዒት ምንድግ ሻኹን ንርኻን ሃገር ስምዒት ሲ ጊስቲ ኢሉኽር ኒኣካል ገኢሮ ልህምበቲ እንሻላ ዕድመ ዲ ውላድ ዲ እውን ነርቲ። ኣሜን፣ ኣሜን። ሕራይ በሉ። የቐንየልና፣ ክብረት ሃበልና። ዝኸበርኩም ተኸታተልትና፣ ስድራ ሳራ ተኽለሰንበት ኢና ሒዝናልኩም ጸኒሕና። ገና ኣጋይሽና ቀጸልቲ እዮም ዘለዉ፣ ናብቶም ካልኦት፣ ሕጂ ድማ ናብ ሰይቲ ሓዋ ንሰኑ እየ ክሰግር። ሕራይ፣ መጀመርያ እንቋዕ ደሓን መጻኺ፣ ሙሉእ ስም መን ክብል? ሚለን። ሚለን ተስፋማርያም። ሕራይ ሜሊ ሓፍተይ፣ ጽቡቕ። ሜሊ ሰይቲ ሓዋ ንሰኑ ኢኺ። ከም ወላዲት መጠን ምስ ደቅኺ ኮንኪ ነቲ ውድድር ትከታተልዮ ከም ምንባርኪ ርዱእ ነገር እዩ። እስከ ከመይ ትዕዘብዮ ነይርኪ ነቲ ውድድር? ደቅኺ ኸ እታ ልክዕ ኣብ ገዛ ዝነበረ ስምዒት ሕጂ ክተዕልልኒ ኢኺ። ከመይ የስተማቕርኦ ነይረን ነቲ ውድድር? ካብ እንዳ ሙዚቃ ከይደን ከምጽኦ ከለዋ፣ እቲ ትጽቢታት ናተን ከመይ ነይሩ? እስከ ብሓፈሻ እታ ኣብ ስድራ ዝነበረት ዕላል ኣዕልልኒ። ብጣዕሚ ኩላ ጽቡቕ። ከየጉደልኪ። ኩሉ ጽቡቕ። ሰናይት ማስ ዝኾነ ካልእ ዋላ ተዋስኦ ክትሰርሕ ከላ ክንሪኣ ከለናስ፣ እው። ዋላ ቆልዑት ሲ ይሕጎሱ፣ ኣብ ሞኦም ስለ ዝኾነት ይሕጎሱ ገለ። ሰናይት ከኣ ንፍዕቲ ተዋሳኢት እያ፣ ዋላ ኩሉ ነገራስ ዕውት እያ። ኣብ ኩሉ ነገር ዕውት ስለ ዝኾነት ከም ትዕወት ከኣ ንፈልጥ ነይርና። ሓላፍነታዊት እያ ድማ፣ ኣሕዋተይ በሃሊት ፈቃር። ናይ ብሓቂ። ኩሉ ክትዕለካ ከላ ኣብቲ ዝነበርናዮ ሾው ኣሕዋተይ ከምዚ ኣዝያ ሓላፍነታዊት ካብ ብንእሽተያ ዝነበረ ዕላል ክትዕለና ከላስ ማዕረ ክንደይ ሓላፍነታዊት ሰብ ኮይና ከም ዘሕለፈቶ ይረኣየካ እዩ። ፈቃር እያ ከኣ። ብዘይ ብኡ ንሕና እውን ንምስክረላ ኣብ ልዕሌና ትገብሮ ፍቕሪ፣ እቲ ትህበካ ሰሓቕ ጸወታ ሆሆ እያ። ሰኑ ማለት ሲ ሓጎስን ኣባጓይላን ማለት እዩ ብሓፈሻ። ሕጽር ክነብሎ። እስከ ነቲ ውድድራት ከ ከመይ ትከታተልዮ ነይርኪ? ምስ ናይ ደቅኺ ብምትእስሳር። ጽቡቕ እከታተሎ ነይረ። እው። ተሃንጥየ ገለ እከታተሎ ነይረ። እው። ንፍዕቲ ምዃና ከኣ ስለ ዝፈልጣስ ክትዕወት ምዃና ኩሉ ምስቲ ሕማማ፣ ምስቲ ናብራ ገዛ ገለ ኩሉ ሲ፣ ኩሉ በዲሃ ገለ ስለ ትኸይድ ሲ ብጣዕሚ ጽቡቕ። ብጣዕሚ ጽቡቕ እከታተሎ ነይረ። ጽቡቕ። ንሎሚ ኸ ትጽቢታትኪ ከመይ ኣሎ? ካብቶም ብሉጻት ሰለስተ እያ በጺሓ ዘላ። ክንደይቲ ክትወጽእ ዝብል ግምት ኣለኪ? ቀዳመይቲ። ዕውቲ ምዃና ፈልጣ እየ። ቀዳመይቲ ዝብል ግምት ኣለኒ። ሕራይ፣ ጽቡቕ፣ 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 ጽቡቕ ዕድል ይምነ። የቐንየለይ። እስከ መጀመርያ ሙሉእ ስምኪ እዛ ጓለይ? ሳሮን እዮብ። ሳሮን? ሳሮን እዮብ። ሕራይ። ሳሩ ጓለይ፣ ከመይ ትከታተልዮ ነይርኪ እቲ ውድድር? ሕራይ። እሞ ክሰኑ ከመይ ትከታተልዮ ነይርኪ እቲ ውድድር? ትህንጠይ ዶ ነይርኪ? ሓንቲ ሾው ምስ ተወደአት ናብታ ካልኣይቲ ሾው መዓስ እያ ትመጽእ ዶ ትብል ነይርኪ? ሽዑ፣ እስከ ሓቂ ንገርኒ ሕጂ። ውልዕ ምስ ኣበልክያሲ፣ መጀመርያ ኩላ ዶ ትሪኣስ ወይ ኣንጥር ኣቢልኪ ናብ ውጽኢት ትኸዲ ነይርኪ? ናብታ ውድድር ቅድም። ከምዚ ዋላ እቲ ብቅድሚት ገለ ዘሎ ከይረኣኻስ ትኽ ኢልካ ናብታ ውድድር። ፈሊጠ ግና ሻቕሎት እያ እዚኣ ሕጂ። ትሻቐል ስለ ዝነበረት ሕጂ ኣንጢራ ኣላ ድያ የላን ቅድም ሰኑ ዶ ተረጋግጽ፣ ሽዑ ንድሕሪት ተመሊሳ ትሪኣ ማለት እዩ። እዚኣ ኸኣ ጽቡቕ ሜላ እያ እዚኣ። ፈሊጠ ክብኣ ከለኹ። ጽቡቕ፣ ጽቡቕ፣ ጽቡቕ። እስከ እስኺ ኸ ምስ ዓበኺ እንታይ ክትኮኒ ትደልዪ? ከም ናይ ሰኑ ክኸውን ደሊ እንዴ? እወ። ምስ ዓበኹ ፓይሎት ክኸውን። ፓይሎት። ኣንበሳ። በሊ፣ ትኬት ዶ ካብ ሕጂ ከነቁርጽ? ክንዛወር ንኹላትና ከተዛውርና? የቐንየለይ በሊ፣ የቐንየለይ። ብመጀመርያ ብደረጃ ስድራ ቤት ንዓኺ ከም ቦኽሪ ጓላ ንሰኑ እንቋዕ ሓጎሰኪ ምስ ኩሎም ኣሕዋትኪ። ምኽንያቱ እቲ ኩሉ ተራን ሓላፍነትን ናይ ገዛ ተሰኪምኪ ኣሕዋትኪ ኣለይ መለይ ኣብ ምባል፣ ንሰኑ ዘድሊ ነገራት ኩሉ፣ እቲ ሜክኣፕ ንበሎ፣ እቲ ኣብ ውሽጢ ስድራ ቤት ዝካየድ ንጥፈታት፣ እቲ ኩሉ ንጥፈታት ሲ ሚለይ ብምሉእ ሓላፍነት ኢኺ ተካይድዮ ነይርኪ ነቲ ውድድር። ብፍላይ ከኣ ኣብታ ብኸባድ ዝሓመመትላ ከኣ ሽዓ እውን ተደዋዊልና ስለ ዝነበርና፣ ሸት ኢልክና ነርኪ ኦሮታ ክትወስድያ ከለኺ። እስከ ነዚ ኩሉ ኣጠቓሊልክስ ንውድድር ከመይ ትገልጽለይ? እቲ ስኒ ምንካስ ናይ ሰኑ ብሓፈሻ፣ እቲ ዝነበረ ብድሆታት ካብ ኩሉ ማሕበራዊ ናብራ ካብ ካልእ እውን ይኣልየካ እዩ። እሞ ከዓ እስኸ ጋዜጠኛ ከም ምዃንኪ መጠን ምስቲ ዘለኪ ጻዕቂ ናይ እንዳ ዜና ስራሕ ከመይ ተመሓድርዮ ነርኪ? ከመይ ትገልጽለይ ሜላ ሓፍተይ? ዋይ እግዚኣብሔር ይመስገን በቃ ኩሉ ምውድኡ ከምዚ ኢሉስ ኣምላኽ ይመስገን። ብጣዕሚ። ብዘይ ዝኾነ ሕማቕ ኔጌቲቭ ነገር ምግጣም ኩሉ ነገር ብሰላም ከምዚ ኢሉ ምዝዛሙ እግዚኣብሔር ይመስገን። ኣሜን። እንድዒ ብጸሎታ ናይ ወላዲተ ኣምላኽ ብጸሎት ናይ ቅዱስ ሚካኤል ኣብዚ ደረጃ ዝበጺሓ ብዘይ ቀልዓለም ማለት እዩ። እንድዒ ክብደቱ ከመይ ትገልጽለይ? እስከ ኣብ መጀመርያ ሰኑ ክትጅምር ከላስ እንታይ ኢልኪ መኺርክያ? ምሽ ሰኑ መጽያስ ከምዚ ኣለ ንውድድር ከምዚ ክትጅምር እየ ምስ በለትክን ምስ ኩነታት ጥዕና እሞ ከዓ ኦፕሬሽን ክትገብር ኣብ ምቅርራብ እያ ነይራ። እወ። ከም ቦኽሪ ምሳኺ ከም መሓዛኣን ከም ጓላን እያ ተዕልል እሞ ንክትወዳደር ደፊእክንኣ ዶ? ኦይ ማማ እዚኣ እስከ ተሸግረኪ እያ ኣቋርጽያ ኢልክንኣ ኣብ ገዛ? ሕጂ ሓቂ ኢና ነዕልል ሜላ። ዋ እንታይ እሞ ሓበልካ እየ ብዓቢኡ ሞይታትኒ እኳ ነይራ ኣይኮነን ዝላ እሞ እንታይ ኣይሓበልካን እየ። መጀመርታ ከም ዝኾነ ተራ ውድድር እዩ ዝመስለካ። ቅድሚ ሕጂ ብዙሕ ሸዋት ተሳቲፋ ተዓዊታ ገለ መፅያ እንዳ ኣውደ ዓመት ኣውደ ዓመት በጊዓ ኣንጠልጢላ እያ ትመፅእ። እዚኣ ትዕወት እግዚኣብሔር ይመስገን ሲ ትዕወት እያ። ጀነራል ናውሌጅ ከዓ ደሓን እያ ገለ ሓቦ ከዓ ኣለዋ ገለ ኢንጆይ ትገብሮ ስለ ዝኾነት ትዕወተሉ እያ። ከምኡ ይመሲልና። ደሓር እቲ ከመይ ዓይነት ጌም ፀወታ ኣይትፈልጦን ኢኻ። ኣይንገረካን እዩ። ኣይንገረካን ስለ ዝኾነ ክወዳደር እየ ገለ ህና ዋ ቤላ ከም ቀደምኪ ድዋዕዋዕ ክትብልያ ኢኺ ገለ ዓወት ከም ቀደምና ገለ ተባሂልና ጀሚራታ። ኣብ መንጎ ሽዑ ሓደ ኣርባዕተ ሰናብቲ ድየን ሓደ ሰሙናት ድየን እወ ወርሒ ድኸውን ምስ ከደት ሽዑ መገሻ ነይራታ ናይታ እዩ ዝበሃል ናይ ካቴማ ትብል ተኸታታሊት ፊልም ገጠር ከይዳ እያ ሰሪሓታ። ኒዮ ጫፍ ገጠር ማይ ድማ ማይ ምነ ረሲዐ ኣለኹ ሕጂ ማይ ምነ ከይዳ እያ ሰሪሓታ። ወርሒ ኸውን ኣብኡ ምስ ሉለይ ብሓንሳብ ከማን ነይረን ኣብኡ ሉለይ ከም ነይረን ብሓንሳብ ኣብቲ ኣክት እዋስኣ ነይረን። ብጣዕሚ እያ ትሓምም ነይራ። ብጣዕሚ እየ ዝሻቐል ነይረ። ሰላም ለስያ ናብዛ ቤታ ወላዲተ ኣምላኽ ኣደየ ድብል ነይረ። ካብኡ መፅያ ኦፕሬሽን ክትገብር እናበልኩ ክትውዳእ ነይርዋ ጠልጠል ክትብል ኣይነበራ። ምክንያቱ ተጀሚራ ስለ ዝኾነ ቅድም እግበርያ ኦፕሬሽን ሽዑ ትወዳደር ኢለያ ነይረ መጀመርታ። ከይተጀመረት። ከይተጀመረት ከምዚኣ ኢለኒ ሙሴ ለኪያ ምስ በዓል ህድሞና ከምዚ ንሓስብ ኣለና ምስ በለትኒ ፅቡቕ እንዲ ግን እዛ ኦፕሬሽን ክስ ከይትኸብደኪ ብጣዕሚ ትብርትዓ ነይራ። ሕጂ እያ ከዓ ተፈሊጣ እምበር ነዊሕ ግዜ ዝተሓቢኣትና ነይራ እያ። ሕጂ ተብለልኪ እሞኒ ኦፕሬሽን ክሞ ግበሪ ሽዑ ደይ ትገብሪ ይብላ ትሓምም ስለ ዝነበረት። እንድሕር ኦፕሬሽን ገይረ ክድቅስ እየ ሪካቨር ክገብር ክድቅስ ከልየ ከቢድ እዩ መጥባሕቲ። ክገብራ እሞ ግዜ ትወስደልና እያ። ኣብ ሓሙስ ሓሙስ እናገበርናስ ወርሒ ወይ እወ በቃ ወይ ክልተ ወርሒ ማክሲማም ኢና ተኸድና ክፅመም ገለ ትብለኒ ኢልኪ እወ ትኽእሊ ኢኺ እወ ሕራይ በል ደሓን ተባሂልና ትጅምር። ኣብ መንጎ እዛ ዝበልኩኻ መገሻ ተጋጥም ከይዳ ወርሒ ሙሉእ መፂሓ ትመፅእ። ከቢድ እዩ ነይሩ፣ ከቢድ እዩ ነይሩ። ሕጂ እዚ እንትን ክብለካ ኣይክእልን እየ፣ ከቢድ እዩ ነይሩ። ትሓምም ነይራ ገለ ግን ብሓይሊ ኣምላኽ ከዓ ተመሊሳ። ምስ መፀት ሽዑ ናብ ውድድራ ተመሊሳ ገለ ክትዕወት እያ ከም ቀደማ እንዳበልና ከለና ዋይ ፈታኒ እዩ ነይሩ ኩሉ እቲ ውድድር። እዛ ሓመመታ ትኽክል። እዛ ሓመመትላ ምሸት ኣጋጢማ ማለት እዩ። ሓሙስ እዩ ነይሩ። ኮካን ጉዕን ዝበልዐትሉ ግዜ እዩ ነይሩ። ሽዑ ኣየበለትን። ሽዑ ተተምልሶ ድሞ ወፅላ ኢላ ኣነ ከማነይ ኣይምለሰቶን። ንዓርባ ሽዑ ዓቕላ ፀቢብዋ ዕግርግር ብላ ገለገለ ከቢድዋ ገለስ እሳ እያ ትኸውን ከብዳ ጀሚራ እታ ቃንዛ ገለ ብላ ንግሆ መፅኤ ኣብቲ ሰዓት 10 ፈረቓን ገለ ግደፍዮ እንዶ ክትስንክት ትቀራረብ ፀኒሓ ባዕለይ ክስንክቶ እየ ግደፍዮ ኣዕርፊ ጎቦ ኩኒ ኣዕርፊ ብላ እሞ ኣበይኒ እንዲ ድቃስ ደሓን ደቅስ ተኽእል ክብል ተዘይኮነ ግን ፀገም የብሉን ገለ ብላ ኣየቐለብኩሉን ከምኡስ ኣይመሰለንን ከም ቀደማ ትቕንዞላ ሓሞታ ተላዒላታ ጥራይ ኢለ ዓሪባ ዓርቢ ንቐዳማ ዘውግሕ ለይቲ ሰዓት 3 ዶ ኾን ጀሚርዋ ብርቱዕ ቅርፀት ምስኡ ሞሽን ነይርዎ የውፅኣ ነይሩ ምስኡ ተምላስ ሽዑ ተቐዳዲምካ ፀበል ገለ ኢኻ ትገብር ቅባ ቅዱስ ገለ ምስ ተስታይ በርቲዕዋ ነበረ ከዓ ቤዚክ ነገር ኢኻ ምሽ ትገብር ORS ተለካ ORS ትብፅብፅ ከጠጠው ተምላስ ተኾይኑ ገለ ቤዚክ ነገር ዝኾነ መዕገሲ ቃንዛ ገለ ኢኻ ትደሊ ኣብተን ፍሪጅ ዝነበራ ተታኺሰ ተታኺሰ ናን ስቶፕ ልባ ጠፊእዋ ወጊሓ ሕክምና ምካድዎ እወ ሽዑ በርቲዕዋ ብጣዕሚ ንግሆ ስጋብ ሰዓት 7 ማማ ንዕና ሕክምና ብላ ብዙሕ ግዜ ሕጂ ኖ ኣይትብለኒ ነይራ ሽዑ ግን ሕራይ ኢላትኒ ኦኬ ተጣሪዓ ኣላ ማለት እዩ ክዳነይ ገይረ ካብ ዓራት ሲ ብሓንሳብ ኢና ንድቅስ ምስማ ቀልጢፈ ወሪደስ ክዳነይ ክገብርስ ግዜ ስኢነ ከይደ ገፀይ ከማን ኣይተሓፀብኩን ሽቓቕ በሊ ክሸይን ደለየ ትብለኒ ትኽእሊ ኢኺ እወ ኣብ ዘየምፀልኪ ደሓን ክሸይን እየ ደጊፈያ ክኸይድ ዘልሓጥ ኢላትኒ ሽዑ እኳ እንሸሎ ሽዑ ተጓይኻ ንሕክምና። ኣይትደገም እያ ደሓንታ መዓልቲ ተጓይኻ ንሕክምና ኮይኑ ኣብኡ ብእንድዒ ባዕልኺ ኣለኺ ሓልውያ እንዳበልካ እዩ። ምኽንያቱ መዓልትኻ ተኣኺላ ኦልሬዲ ኣይትብላን ስለ ዝኾንካ ፈሪሓ። እግዚኣብሔር ኣምላኽ ከዓ ክትብሎ ኣይትኽእልን ኢኻ፣ ክትማጎቶ ኣይትኽእልን ኢኻ። ኣሕልፋ፣ ኣሕልፋ ጥራይ እዚኣ ኣይትኸውን እያ፣ መድሃኔኣለም ዋንጥራ ጥራይ እዚኣ እየ ዝብሎ ነይረ። ብዘይ ቀልዓለም ማለት እዩ። ሕጂ ከምዚ ብቓላት ይገልጾ ዶ ይክእል ፊሊንግ ነይሩ ንሽዑ፣ ግን ኣምላኽ ጥዑም ይሕሊፍዎ። ቅዱስ ሚካኤል ጥዑም እዩ ብጸሎቱ ሕሊፍዎ። ሳብዚ ከማን በጺሕና፣ እግዚኣብሔር ይመስገን። ቀሊል ነገር ኣይኮነን። ኣሪ ሓወይ ሕጂ ዘረባ ከይብዝሐልካ። እዚ ኩሉ ሓሊፉ ብድሕሪኡ በቃ ኣደይ ማርያም ኣርኪባትና ሽዑ ከዓ ሕዳር ጽዮን ገዛ ኣውዒላትለይ ተመስገን። ሽዑ ከማን ብሓንሳብ ውዒልና ኣሪ ሓወይ። ብጣዕሚ ጽቡቕ ነይሩ። ሕጂ ኣብ ገዛ ምስኣ ሓድር ነይረ፣ ኣብ ሕክምና ምስኣ ሓዲረ። ቀትሪ ቁሩብ ትንፋስ ስለ ትረክብ ነበረት፣ በዓል ብራዘር ሲስተር ከዓ መጺኦም የብርዩኒ ስለ ዝነበሩ፣ ሳማ ሓወይ ኣጋጣሚ ሽዑ ካብ ሳዋ መጺኡ ጽቡቕ ኬር ገብራ ስለ ዝነበረ ብኣምላኽ ኩሎም ዋላ ቲቴ ገለ ኣብ ገዛ ኮይኖም ደድልየካ ነገር ንሶም እዮም ዝልእኹኻ። ንስኻ ተባጻጽሕ ጥራይ ኢኻ፣ ቤት ገዛ ኣይተርክበሉን ኢኻ ገለ። ብጣዕሚ እግዚኣብሔር ይመስገን ኣብ ትሕቲ ኣምላኽ ከኣኒ ሓውያትልና። ኣብዚ እኮ በጺሓትልና። ኣብዚ እኮ በጺሓትልና። ክወዳደር ኣይትብለኒ፣ ኣቲ በጃኺ፣ በጃኺ፣ ይትረፈኒ እቲ ውድድር። ዛዚምክያ። ይትረፈኒ ደሓን ገለ እናተባሃልና። ኖ፣ ኖ፣ ወዲኤኒ እሞ ሕጂ ደኣ ገለ። ብኣምላኽ ከኣ ሓውያ ሽዑ ተሲኣ። ደሓን እዩ ነይሩ ከኣ እቲ ውድድራት ሽዑ መስለኒ። ኣፍኩስ ኣቢልናዮ ምስቲ ኩሉ ኩነታት ናይ ጥዕና፣ እቲ ዝነበረ እውን ስለ ትዕዘቦ ከኣ እስኻ ከይህስያኻ ካልኣይ ግዜ እናተጠንቀቅካ ትኸይድ። ቶፕ ስሪ በጺሓ ሕጂ ምስተን ብሉጻት ሰለስተ ኣላ እሞ ትጽቢታትኪ ከመይ እዩ ሚሊ ሓብተይ? እዋ፣ እቲ ብጥዕና ኣብ ህይወታ ምውጻእ ንዓይ ዓቢ ዓወት እዩ። ተመስገን ኣምላኽ። ዝዓበየት ናይ ኣምላኽ ነገር እዚኣ። ካብዚ ንኔው ወላ ሓንቲ እንቋዕ ጥራሕ ከምዚ ኮነ። መወዳድርታ ከመይ ትገልጽዮ ሚለ? ሓያላት እየን። ብፍላይ ኣብታ ዝነበረት ውድድር፣ ሓገዝቲ ደገፍቲ ሒዝኩም ውጹ ተባሂላ እዛ ናይ ፊልድ ዘካየድናያ፣ ሰኑ ንዓኻ ሓጽያትኪ መጽያ። ሕጂ ክብደት ናይቲ ውድድር ከመይ ተዓዚብክዮ? ኣብኡ ብኣካል ከኣ ስለ ዝነበርኪ፣ ምሽ? ኣብ ሜድያ ክትሪኦ ወይ ኣብ ቲቪ፣ ኣብቲ ሞባይል ክትሪኦ፣ ኣብ ቲቪ ክትሪኦ ቀሊል እዩ። እዚኣ ከምዚኣ ዶ ይገብራ? ሽዑ ኣብኡ እንኮላይ ኣካል ናይ ተወዳዳሪት ኮንኪ ኢኺ። ፓርት ዋን ሲ ተወዳዲርኪ ኢኺ። ካብተን 16 ደካየድና ሲ ሓንቲ ተወዳዲርኪ እያ። ከመይ ትገልጽዮ ክብደት ናይቲ ውድድርን እተን መወዳድርታ ኸ ሓይልን ብርትዕን ናተን ከመይ ትገልጽ? ሓያላት እየን ብጣዕሚ። በዓል ኣይሻ፣ ሳራ፣ ገለ ኩለን ትሽዓተን ቀለልቲ ይኮናን እንዴ? ካብና እውን ከዓ ዋላ በዓል ሳራን ኣይሻን ቀለልቲ ይኮናን። ሓያላት እየን። ፊዚካሊ ብጣዕሚ እየን ፊት። ዋላ ስታይ ከዓ ኩሉ ተመኩሮ። ተመኩሮአን፣ ፍልጠተን፣ ኩሉ ነገራተን ቀለልቲ ይኮናን። ሓደ። ካልኣይ፣ እቲ ውድድር ቀሊል ኣይነበረን። ሽዑ ዋላ ክረዳእ እኮ ሽግር ነይረ። ማማ ሓፂራ ነይራ እንድያ። ሽወ ሓፂርኩምና ነይርኩም እንዲኹም። ያነ ሓፀርቲ ነይርኩም ማለት እዩ። ግን ዋላ ነዋሕቲ እምበር ከዓስ ክሽገራ ትርኢ። ንድሕሪት ንየማን ንፀጋም ኣይትኾንን እያ። ሕጂ ከቢድ እዩ። ጽቡቕ የላ ግን ብጥዕና ከምዚ ኢላ ምውፃእ ከ ናይ መን ኮይኑ እግዚኣብሔር ይመስገን። የቐንየለይ ሚላ ሓፍተይ፣ የቐንየለይ። እንቋዕ ከዓ ጻማኹም ሃበኩም። ብፍላይ ንዓኽን ንኩሎም ስድራ ቤትክን። ኣሜን፣ እግዚኣብሔር ይመስገን። Thank you። እስከ መጀመርያ ሙሉእ ስም መን ክብል? ሉላ ዮሃንስ። ሉላ? ዮሃንስ። ሕራይ ሉላ ሓፍተይ፣ ጽቡቕ። ሉሊ፣ ከመይ ትከታተልዮ ነርኪ እቲ ውድድር? እዚ ኩሉ ናይ ስድራ ቤት ከምዚ ክትዕዘብዮ ዝጸናሕኪ፣ ብኩሉ በብናቱ ኩርናዓት፣ ወላዲት፣ ሳሚ፣ ከምኡ ድማ ሚለይ ጓላ፣ እቲ ዝነበረ ብድሆታት ካብ ናይ ካልኦት ተወዳደርቲ ፍልይ ይብል ናይ ሰኑ። ምኽንያቱ ኩነታት ጥዕና ቁሩብ ኣዝዩ ኣሸጋሪ ስለ ዝነበረ፣ ምኽንያቱ ብዓይንና እውን ንርእዮ ስለ ዝነበርና፣ ኣብ ርእሲኡ እውን ምስ ሓመመት ክሳብ ሪካቨር ትገብር፣ ንሕና እውን ነቲ ውድድር ንከባቢ ሰለስተ ሰሙን መመላእታ ኣቋሪጽናዮ ነርና ነቲ ውድድር። እስከ በጠቓላል እቲ ሓይልን ብቕዓትን ከመይ ትገልጽዮ ናይ ኩለን ተወዳደርቲ ትሽዓቲኤን? ምኽንያቱ ንኩለን ስለ ትፈልጥየን ኣብቲ ስራሕ እውን ስለ ዘለኺ፣ ኣብ መወዳእታ ድማ ንሰኑ ከም መሓዛኽን ከም ሓፍትኽን ከም ስድራ ቤትክን ከመይ ትገልጽለይ? እዚኣ ክነቐምጣ ኣብዚኣ። Thank you። ናጻ ኮይንካ ክትዕልኒ በታ። ጽቡቕ። እሺ፣ መጀመርያ ንኹለን እንቋዕ ኣብዚ ኣብቅዐን። እወ። ኩላተን ኣሕዋተይን መሳርሕተይን ሽክረን። የቐንየልና። እንቋዕ ኣብዚ ኣብቅዐን፣ እንቋዕ ሓጎሰን። ሓጎስ ሃብኪ። ቶፕ ስሪ ከዓ ዝያዳ ማለት እዩ። ዝያዳ እንቋዕ ሓጎሰን። ዝያዳ ንተዓወትቲ ናይ ሎማዓንቲ ከዓ ዝያዳ ዝያዳ ክንብል ኢና። ጽቡቕ። ንኹለን ማለት እዩ። ከምኡ ከዓ ብፍላይ ከዓ ንሰኑ፣ ሓፍተይ፣ መሳርሕተይ፣ ኩሉ ነገረይ እያ ንዓይ። ኣብዚ ደረጃ እዚ ምብጻሓ ከዓ በቃ ሓጎሰይ ወሰን የብሉን። ንምንታይ ምስቲ ዝነበረቶ ትፈልጦ ኢኻ። ንሕና ብቐረባ ምስኣ ስለ ዝነበርና፣ ንስኻ ዋላ ነርካ እንዲኻ፣ ከምዚ ከይትሰዓር ፈሪሐያ ኣይፈልጥን እየ። ሰኑ ሞራል ኣለዋ፣ ንፍዕቲ እያ፣ ሓያል እያ፣ ብርትዕቲ እያ። በቲ ዝነበራ ሽግር ግን ካብቲ ስራሕ ጠጠው ከይትብል ብጣዕሚ እየ ዝፈርሕ ነይረ። ማለት፣ ፍርሓተይ ኣየርእያን እየ። ሰናይት ኣይትሰዓርን እያ። ክትሰዓር ፍጹም ኣይሓስባን እየ፣ ኣይጽበያን እየ። ግን በቲ ዝነበረ ኩነታት ከይትኹለፍ ብጣዕሚ እየ ዝፈርሕ ነይረ። ዝኾነ ግን እግዚኣብሔር ይመስገን። ጽቡቕ። መወዳድርታ ኸ ከመይ ትገልጽየን እስከ? ነታ ውድድር ክትዕዘብያ ከለኽሲ ማዕረ ክንደይ ተሃንጢኺ? ወይስ ቀጥታ ናብ ሰኑ ትድውሊ? ሄሎ ሰኑ፣ ሓሊፍኪ ዶ? ምኽንያቱ ንዐን ሽዓ ስለ ትንገረን ተዓዘብቲ ግን ኤዲት ኮይኑ ተወዲኡ እዩ ዝመጽእ። ዓቕሊ ትገብሪ ዶ ነይርኪ? ሓቀይ ትበቕዒ ስልኪ። ቀዳመይቲ ቀልጢፈ። ሰኑ ገለ ቁርብ ማለት ተዋሳኢት ስለ ዝኾነሲ ኣሽኪዓትኪ ትፈልጥን ሎማዓንቲ ኣይሰለጠን ተሪፈ ገለ ኢላትኪ ትፈልጥን ቁርብ ከተሰንብደኪ ኢላ? እንዳጎየት ትመፀኒ። ምሸት ዋላ ሰዓት 10 ትእቶ እንዳጎየት ትመፀኒ። ጥቓ ጥቓ እዩ ገዛ። እወ፣ ከባቢ እንዲና ግን እንዳጎየት ትመፅእ በቃ። በርከ ንፅበያ ኢና። ወላ ኣደይ ልክዕ ሰዓት 7 8 ክትኮን ኮላ ደዊልክላ ዶ ደውልላ፣ ወዲኣ ዶ መፅያ ዶ ምሻሎ ሙሉ መዓልቲ ምስቲ ከምቲ ዝበልኩካ ምስቲ ዝነበራ ኩነታት ሙሉ መዓልቲ ተረቢሽካ ኢኻ ትውዕል። ሎሚ ኸ ከመይ ክትውዕል እያ? ብስራሕ ኣይኮንካን ማለት ከምዚ ሰኒፋ ግን ምስቲ ኩነታታ ሎሚ ኸ በርከ ሓሚማ ደቂሳ ትቕኒ እታ ውድድር ተደጊፋ ትኸይድ ክትመፅእ ከላ እንዳዘለለት እያ ትመፅእ። ኣይተኣምናን ኢኻ። ትኽክል። ዋላ ንሕና እውን ንግረም ነርና ኢና ሓሚማ ሓዲረ ትብለና። ሕጂ ብቀዳማይ ትሓምም ትመፅእ ቀዳመይ ትወፅእ፣ ትሓምም ቀዳመይ ትወፅእ። ሽዑ ቅድሚኣ ዝነበረት ፅቡቕ ሓውያ መፅያ ሳልሰይ ተወፅያ። ዋይ ሰኑ ሓፍተይሲ ምሕማም እያ ተዕውተኪ ነይራ ኢልናያ። ፅቡቕ ፅቡቕ። ምስቲ ዝነበረት ሕጂ ኣይትዕገስን ኢኻ። ምሻሎ ሰዓት ኢና ንሕሉ፣ ሰዓት ሞባይል 10 ግዜ ሰዓት ንሕሉ። ሽዑ ካብ ሰዓት 7 6 ክኸውን ከሎ ስለ ትውድኡ። ብፍላይ ናይ ደገ ውድድር ተኮይኑ። ገና ኣይመፀናን። ፅቡቕ። እስከ ሚለይ ኣደይ ዝበለቶም ኢልክን እሞ ኣብኣ ከለኹ ማይክሮፎን ኣቐብል ኣቢለኪ ዘለኹ። እስከ እንታይ እየን ኢለን ኣዴና? ኣደይ ባይቶ ኣደይ ኣንድለይ ኣደይ እያ ንዓና። ሕጂ ኣበየነይቲ ውድድር እያ ወይ እስከ ኣብ ደገ? ቀዳመይቲ ዝወፀትላ ነይራ ውድድር። ማለት ነጥባስ ፅቡቕ ነይሩ። ቀዳመይቲ ዝወፀትሉ ነይሩስ ሽዑ ከምዛ ዝበለትካ ፅበያ እንዴን ድውል ኣቢላ እዛ ጓለይ ሰሊጥኪ ዶ? ወደይ ቀዳመይቲ ወፅየ ሰሊጥኒ ኣሰይ ተመስገን ዕልልልልልል ገሊላስ ኣደይ ኣለዎ እኮ ይተወደአን ኣኽለኪ በልዮ ኣኽለኒ በልዮ። ይኣክልዎ ብዙሕ ከምዛ ናይ ሎተሪ ኣብኣ ከላ ከይድና ኣቐይር ጥራሕ ከተብላ ነታ ውፅኢት። ሰዓል ዓፀ ፀኒሐ ጎረሮይ ሰብ ይኣክል በልዮም ከይትቕፅሊ ካብኣ ኣደይ ኣሎ ገና ኖ ኖ ኖ ይኣክል ይኣክል በቃ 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 ይሃቡኺ ይሃቡኺ ኣነ ከለይ። ዝሓዝካ ሒዝካ ምኻድ ጥራሕ ኸላስ። ይኣኽላ ወይ ኣነ ዘቕላ ማሲ ኣኽላ ይኣኽላ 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 ንበልዮም እምቢ በልዮም ገሊኣ ትብላ ቀፀሊና ንስሓ ሕጂ ነቲ። የቐንየልና የቐንየልና ፅቡቕ። ይትርሳዕሉ ለይ ዘኪረልኩ። Thank you thank you የቐንየለይ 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 ሽክረን ሉላ ሃፍተይ። በዚ ኣጋጣሚ እዚ ንዓኺ ኣዝየ ዘመስግነኪ ከም መሳርሕቲ ብሓፈሻ ስድራ ቤት ሰናይት ሓጎስ ድማ ነዚ ፅምብል እዚ ንምምዕራግ ኩልኹም ሓቢርኩም ኣብዚ ምምፃእኩም እንቋዕ ከምዚ ኣርኣየና። ሶና ሓፍተይ ከዓ እንቋዕ ብጥዕና ጠጠው ኢላ ፈተውታ ኣብ ኩሉ ወፃኢ ሃገር ይኹን ኣብ ውሽጢ ሃገር ዝርከብ ተኸታታላይ ብናይ ሰኑ ኩነታት ብሓፈሻ ምስቲ ዝነበሮ ተኸቢድ ናይ ጥዕና ኩነታት ንዓኣ ደሃይ ምግባርን ብዛዕባኣ ኣብ ምሕታትን ኣብቲ ኮመንት ክትሪኦ ከለኻ ኩሉ ሰብ ኣዝዩ ብልዑል ዝኾነ ፍቕርን ሓልዮትን እዩ ዝግደስ ነይሩ። ክኢላታት ሕክምና ናይ ኦሮታ እውን ባዕላ እውን ኣመስጊናቶም እያ ሰኑ ኣብ ትሕቲ ፈጣሪ ከምዚ ዝገበሩለይ ክምስገኑ ዝግብኦም ኢላ። ስለዚ ንኩሎም ብሓፈሻ ንሰኑ ልዑል ድጋፍ ኣብ ምሃብ ብሞራል ብሓሳብ ብፀሎት ኩሉ በጠቓላል ኣዚና ነመስግን። ብስም ስድራ ቤታ ወኪለ እየ ዘመስግን ዘለኹ። የቐንየለይ። እዞም ኣብዚ ትዕዘቦም ዘለኹም ፍትዋት ስድራ ቤትና ድማ ስድራ ቤት ኣይሻ እዮም። እስከ ብመጀመርያ እንቋዕ ደሓን መጻኹም። የቐንየልና፣ ክብረት ሃበልና፣ ግዜኹም ወፊኹም ኣብዚ ቦታ ምርካብኩም ኣዚና ነመስግን። ዕላል ክህልወና እዩ ሕጂ። ኣብዚ ትዕዘብዎ ዘለኹም ክልቲአን የሕዋታ እየን። ብኸመይ እየን ኣሕዋታ ክገልጻልና እየን ብዝርዝር። ሕራይ መጀመርያ ሙሉእ ስም ክንብል፣ ሙሉእ ስም ክትሕብርኒ፣ ተወሳኺ ሌላኺ ምስ ኣይሻ ካብታ መሰረት ኣትሒዝኪ ክትገልጽለይ። እዚኣ ዋየርለስ ኣብዚኣ ክገብራ እሞ ቀሲና ክንዕልል ሽዑ። ሕራይ እስከ ኣብዚኣ ኮይነ ክዕልል ምሳኹም እስኪ። ጽቡቕ። ኣነ ምስ ዓሻ ዳርጋ ካብ ደቂ 6 ዓመት ኢና ንፋለጥ። ንኣስታት 40 ገለን ዓመት ዝኸደ ሕውነት ኣለና። ኣብ ቤት ትምህርቲ ሰውራ? ኣብ ቤት ትምህርቲ ሰውራ ካብ ሳሕል ጀመረ ማለት እዩ። ክሳብ እዛ ሕጂ ደቂቕ ከዓ ኣብ ሚኒስትሪ ትምህርቲ ሜድያ ሬድዮ፣ ኣብ ሬድዮ ከዓ ብሓንሳብ ንሰርሕ ኣለና። ከም ጋዜጠኛታት ኮይና ከም ትግርኛን ከም ትግረን ኮይና ንሰርሕ ኣለና። ቀሊል ነገር ኣይኮነን። ልዕሊ 40 ዓመት ዕድል እዩ። ብዘይ ቀልዓለም ከምዚ ዓይነት ሕውነት ክህልወካ፣ እሞ ከዓ እቲ ፍቕርኽን ብዘይ ቀልዓለም ኣዝዩ ዘገርም እዩ። ጽቡቕ፣ እስከ ንዓሺ ከመይ ትገልጽያ? ሕጂ ጽቡቕ ነገሩ እንታይ እዩ? ካብ ህፃንነታ ንዓሻ ትፈልጣ ሰብ ኢና ረኺብና ዘለና። ምንጪ ሓበሬታ ማለት እዩ። ምንጪ እንዲኹም ትብሉ ጋዜጠኛታትና። ጽቡቕ፣ እስከ ዓሺቲ ከመይ ትገልጽያ? ኣብ ቤት ትምህርቲ ሰውራ ዝነበረ ህይወት ከመይ ነይሩ? ብሓፈሻ ካብ ግዜ ንእስነታ ናይ ምውድዳር መንፈሳ ዘለዋ ፍቕሪ ለዋህ እያ፣ ብዘይ ቀልዓለም ኣደ እያ። ኣብ ልዕሌና ትገብሮ ፍቕርስ ብዘይ ቀልዓለም ክንምስክረላ ኩላትና እቶም ኣባላት ናይ ህድሞና ቲምሲ። ከመይ ትገልጽያ ንዓሻ ዝያዳ ካብቲ ናይ ቀደም ቅድሚ ሰውራ፣ ቅድሚ ናጽነት ኣትሒዝና ካብ ቤት ትምህርቲ ሰውራን ክሳብ ኣብዛ ሰዓት እዚኣን ከም መሓዛኣ እውን ስለ ዘለኺ? ሕጂ ንዓሻ ክገልጻ ከለኹ ማለት ክነውሓና እንድዩ። ብሓጺሩ ግን ኣብተን መድረኻት። እወ፣ ኣብተን መድረኻት ኣብ ናይ ትምህርቲ ተወዳዳሪት ብብልጫን ቶፕ 10ን ዝሓለፈት ሰብ፣ ብድሕሪኡ ኣብ ናይ ስራሕ ኣባላት ማርሽን ኮይና ክንሰርሕ ከለና፣ ንፍዕቲ ማርሽን ባንድ ኢና ነርና። እወ። ኣብኡ ከም ንፍዕቲ ሙዚቀኛ ደኺመ ዘይትብል ሰብ ምሽ ኣለካ። ንዓኻ ከማን ኣብ ምትብባዕ ሞራል ዝያዳ ትገብር፣ ዝያዳ ሞራል ትገብረልካ። ድሕሪኡ ኣብ ናብራ ኣብ ሓዳር ክፈልጣ ከለኹ ዓሻ ኣደ፣ ናይ ብሓቂ ኣደ ምሽ ኣለካ። ደኺመ ዘይትብል ንናብራኣሲ ውፍይቲ ሓላፍነታዊት። ሓላፍነታዊት፣ ንደቃን ፈቃር፣ ንደቃን ንደቃ ፍልይቲ ዓይነት ኣደ። ኩላተን ኣዴታት ፍሉያት እንድየን። ናይ ዓሻ ግን ሓቦኛ ኣደ፣ ሓቦኛ ንፍዕቲ ኣደ እያ። በዚ ኣጋጣሚ ከዓ ንዓሻ እንኳዕ ሓጎሰኪ ክብላ ደሊ። የቐንየለይ፣ የቐንየለይ፣ ክብረት ሃበለይ። ደጊመ ምስ ኩሉ ጻዕቂ ስራሕክን ምስ ኩሉ መደባት ዘሎ ናይ ሜድያን ግዜኺ ወፊኺ ኣብዚ ምሳና ምርካብኪ ክብረት ሃበለይ። ናይ መወዳእታ ሕቶ፣ ብሓፈሻ ብዘለኪ ከቢድ ሕጽረት ግዜ ኩሉ ውድድር እኳ እንተዘይተኸታተልክዮ፣ ከፊላዊ ውድድር ተኸታቲልኪ ትኾኒ ዝብል ግምት ኣለኒ። እቲ ውድድራት ከመይ ተዓዚብክዮ? ብሓፈሻ ክብደቱ ማለት እየ። ብኡ መንጽር ከኣ ንዓሺኸ ከመይ በዲሃቶ ነቲ ውድድር ምስቲ ንስኺ ትፈልጥያ? መወዳድርታኸ ከመይ ትገልጽየን? ሓቂ ሓይሽ እቲ ውድድር ኩሉ ይረኣኽዎን እንድየ። ኣብተን ዝረኣኽወን ኩላተን ንፉዓት እየን፣ ብዘይ ቀልዓለም ኩላተን ንፉዓት እየን። ዓሻ ኸኣ ምስቲ ዘለዋ ናይ ጥዕና ጸገም፣ ናይ ሕቖ ጸገም ኣለዋ፣ ናይ ናብራ ጸገም ዋላ ምሽ ኣለካ፣ ኩሉ እያ ንሳ ንደቃ፣ ኩሉ እያ ዓሻ። ንኩሉ ነገር በዲሃ ኣብዚ ደረጃ እዚ ምብጽሓ፣ ኢቭን ሳልሰይቲ ዋላ ተወጸት ዕውቲ እያ ንዓይ ዓሻ። ኣብዛ እዋን እዚኣስ ዕውቲ እያ። የቐንየለይ ክብረት። እዛ ጋሻ እኮ ትፈልጥዋ ኢኹም። ኣብ ዝሓለፈ ውድድር ገዛ ከይድና ማዕጾ ምስ ኳሕኳሕና፣ ከመይ ጌርና ክንርስዖ? ኣይንርስዖን ኢና፣ ሓቀይ ዶ? እዚ ኩሉ ኣቑሪስክና። ጽቡቕ፣ ጓላ ንዓይሻ እያ። መጀመርያ ሙሉእ ስም ምስ ተዓዘብቲ ከተላልየኒ፣ ሓላፍነት ናይ ስድራ ተሰኪምኪ፣ ኩሎም ኣሕዋትኪ ዘሎ ሓፈሻዊ ንጥፈታት ኣብ ገዛ ባዕልኺ ከኣለይ መለይ ትብልዮ ነይርኪ። ዓይሻ ኩሉ ግዜ ውድድር ውድእ ምስ ኣበለት፣ ዋይ ደቀይ ይጽበዩኒ እዮም፣ ማዕጾ ክፍት ከብላ ከለኹ፣ ከመይ ኮንኩም ማማ እያ ትብለና ኩሉ ግዜ ኣብታ ዝሓለፈ ክንዕልል ከለና። እስከ እቲ ውድድራት ከመይ ነይሩ? ክብደት ነይርዎ ዶ? ናትኪ ትዕዝብቲ ከመይ ትገልጽለይ? መወዳድርታ ንዓሺኸ ከመይ ትገልጽየን? እስከ ኩለን ምስተን ብሉጻት ሰለስተ ምስ በጽሐትከ ከመይ ተሰሚዕኪ? ብመጀመርታ ኣዝየ እየ ዘመስግነኩም ነዚ ዕድል እዚ ብምሃብኩም ኣሪ ሓወይ። የቐንየልና። ሽመይ ሚሌኒየም ይበሃል። ሕራይ ሚሊ ሓፍተይ። ነዚ ውድድር ክንሪኦ ከለና ኣዝዩ በዳሂ ሓያል ውድድር፣ ወላ እተን መወዳድርታ ከማን ኣዝየን እየን ንፉዓት። ሓንቲ ካብ ሓንቲ ዘይበልጻ ኣዝየን ንፉዓት እየን ነይረን። ግን ናይ መዓልቲ ጉዳይ ኮይኑስ ሰለስተ ሰባት ተሪፈን ኣለዋ ማለት እዩ። ክብደት ናይቲ ውድድር ከ ማለት ዓይሻ ምስ ዘለዋ ኩነታት ናይ ሕቖ እቲ ዘሎ ሽግር ኣሎ ኩላትና ንፈልጦ። ብሓፈሻ ከበድቲ ውድድራት ምጽእ ክብል ከሎስ ዋእ እዚ ኣይትኽእሎን እያ ማማ ከቢድዋ እዚ ውድድር እዚ ዝበልክላ ውድድር ኣላ ዶ? ነዚኣ ውድድር እዚኣስ ከመይ ገይራ ሰጊራታ ኢልኪ ከ እቲ ሓይሊ ናይ ኣደኺ ዝተንጸባረቐሉ እዋን ከ ትገልጽለይ ዶ ሚላ ሓፍተይ? ቀንዲ እኮ ኣብታ ናይ በጊዕ ኣዝያ ከባድ ነይራ። ኣብታ ናይ ፊስቶ ኣትየን ገለ ምስቲ ዘለዋ ጸገም ናይ ዓንዲ ሕቖ ገለስ ማራ እያ ኣዝያ ሓቦኛን ነኻሲትን ነኻሲትን ብምዃናስ ኣዝየ ሽዑ እየ ፈሊጠ። ጽቡቕ። ሕጂ ምስተን ብሉጻት ሰለስተ በጺሐ ምስ በለትኩም ከ? ዋ ብጣዕሚ ኢና ሕጉስ ኢልና በቃ ኣዚና እንድዒ። ሕጂ ኸኣ ጽቡቕ። ዓወት ንምነየላ ዳሕን ካብ እስኪ ሕጂ ንድሕሪት ክመልሰኪ እየ። ውድድር ከይደ ኣለኹ ኢላትኩም ምስ ከደት ንኽትዛዝም ገዛ መጺኣ ውጽኢት ትነግረኩም ዶ ትጽበይዋ ዋላ ቴሌፎን ትድውሉ? ፍጹም ባዕልና ደቂቕ ደቂቕና በቃ ንድውላ። ኣበይ ኣበይ በጺሕኪ? ከመይ ከመይ ክንደይ ውድድር ተኻይዱ ኣሎ? ነይሩ? ኩሉ ኢና በቃ፣ ንሕና ዓቕሊ የለን። ዓቕሊ የለን። ክሳብ ገዛ ትበጽሕ ሲ ኣብ ውሽጢ ኣስመራ ከላ ዓቕሊ የለን፣ የለን። የለን ፈጺምካ። ሳላ ሞባይል እንታይ ተሳኢኑ? ሳላ ሞባይል። ጽቡቕ፣ ጽቡቕ፣ ጽቡቕ። የቐንየለይ፣ የቐንየለይ፣ ክብረት ሃበለይ፣ የቐንየለይ። ሕራይ። ሕራይ። መጀመርያ ሽመይ ኣሚን ጃብር ይበሃል። መርሓባ ኣሚነይ። ብዛዕባ ናይ በዓል ማዘር እቲ ዝወዳደርኦ ከኣ፣ እወ። ኩለን ብሓፈሽኡ ቀለልቲ ተወዳደርቲ ኣይኮናን። ኣዝየን። እዚ ዕቤተን፣ እወ። ክብድሆ ኢልካ ኣይትጽበየን ኢኻ ኩላተን። እወ። ብሕልፊ ማማስ ምስቲ ናይ ሕማም ጸገም ዘላ ናይ ሕቖኣ ከይትወድቕ ከይትህሲ ካልኣይ ግዜ ገለ ንፈርሓላ ኔርና፣ ግን በዲሃቶ ኣብዚ ምብጻሕ ማራ ሕጉስ እየ። ኣንበሳ። ጽቡቕ። እቲ ውድድር ከ ንኣብነት ምስ ተዛዘመ ኣብ ሞባይል ክትሪኦ ከለኻ ቀሊል እዩ፣ ተቋራሪጹ ኤዲት ኮይኑ ክመጽኣካ ከሎ፣ ሓቀይ? ኣብቲ ውድድር ከባቢ 4 5 ሰዓት ብውሕዱ ጸኒሕና፣ ሓቀይ? ዛሕሊ ከይተረፈ እዩ ኣርኪብና። ክሳብ 6 ሰዓት ከማን ከይዱ እቲ ውድድር። እስከ ምስ ተዓዘብካዮስ እንታይ ኢልካ? እዋእ፣ ክንድዚ ሰዓት እዮም ዝደኽሙ ነቲ ውድድር፣ እሞ ኸኣ ብቐጥታ ስለ ትዕዘቦ ዝነበርካስ ክብደት ናይቲ ውድድር ከመይ ርኢኻዮ? ኣብ ሞባይል ክትሪኦን ብኣካል ኣብቲ ቦታ ከይድካ ክትሪኦን? ምስቲ ጀመርኩሞ ኣብቲ መወዳእታ ቁሪ ኣሎ፣ ክጻወሮ ኢልካ ኣይትሓስበን ኢኻ ንሰን። እወ። ምስቲ ዕቤተን ከይሓማ፣ ዝኾነ ሕማም ከየምጽኣን ኢልካ ትስከፍ ኢኻ፣ ግን ብሉጻት እየን ናይ መወዳእታ። በዲሄንኦ። እወ። ጽቡቕ። በጠቓላል፣ ኩለን ተወዳደርቲ ኣዝየን ብሉጻት ምዃነን ነጊርካኒ። ሕጂ፣ ኣይሻ ወላዲትካ ምስተን ብሉጻት ሰለስተ ምብጻሕኻ እንታይ ተሰሚዕካ? ኣነ ብሓፈሽኡ ኣይጠራጠርን እየ ነይረ ምስአን ከም ትበጽሕ። እወ። ኩሉ ግዜ ሕጉስ እየ ነይረ። ንክትበጽሕ ኢለ ይሰዳ ነይረ ካብ ገዛ ኩሉ ግዜ። ግድን በቃ እዚኣ ሪኮመንዴሽን እያ። እዚኣ ሳልሰይቲ እንተ ደይ በጺሓ ዓሽየ መእተዊ እያ፣ መእተዊ ገዛ የለን እያ ነይራ። ንክትበጽሕ ኢለ ይሰዳ ነይረ። በቃ ዘረባ ዶ ይብላ። ሕጂ ኣብዚ ምብጻሓ ወላ ሳልሰይቲ ትውጻእ ንዓይ ዓባይ ዕውቲ እያ። በቃ ቶፕ ስሪ ዋላ ትእቶ ካላስ ምስቶም ብሉጻት ሰለስተ ስለ ዝኣተወት እኹል እዩ። ኣንበሳ። ዓሽ፣ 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 የቐንየለይ፣ የቐንየለይ። ሽክረን፣ ሽክረን፣ ሽክረን። ሕራይ፣ መርሓባ። የቐንየልና ስለ ኩሉ ግዜኹም። እስኪ ቅድም እዚኣ ዋየርለስ እዚኣ ክነልግባ። ሕራይ፣ ሙሉእ ስም መን ክብል? ስመይ ኤፍሬም ተስፉ ይበሃል። ሕራይ ኤፉ ሓወይ፣ እንቋዕ ደሓን መጻኻ። የቐንየልና ዕድሜና ኣኽቢርካ ኣብዚ ምሳና ምርካብካ ምስ ኩሉ ንጥፈታት ጻዕቂ ስራሕ። ኤፉ ሓወይ፣ ብሓፈሻ ኣብቲ ውድድር ካብቲ ዝተዓዘብካዮ ከፊላዊ ውድድራት ከመይ ትገልጾ? ከም ተዓዛባይ ክብደቱ እቲ ውድድር ከመይ ነይሩ? እተን ተወዳደርትኻ ሓይለን ከ ከመይ ትገልጸለይ? እቲ ውድድር እኳ ክትሪኦ ቀሊል እዩ ዝመስል ብቪድዮ፣ ግን ዝኾነ ስፖርት ዘይሰርሕ ሰብ ከይዱ ይፈትኖ እዩ። ምክንያቱ ኣካላዊ ብቕዓት ፈታኒ ስለ ዝኾነ ማለት እዩ። ሕጂ ኩለን ከዓ ዕድሜአን ኣእቲኻ እወ፣ ዕድሜአን ኣብ ግምት ኣእቲኻ ማለት እዩ። ዘለወን ናይ ጎኒ ጸገማት፣ ናይ ኣካላዊ፣ ሕጂ ዓሻ ብዛዕባ ዓሻ ክንዛረብ እተን ካልኦት እኮ ብቴሌቪዥን እንተዘይኮይኑ ልክዕ ቀረባ ኣፍልጦ ስለ ዘይብልና ማለት እዩ። ልክዕ። ዓሻ ናይ ነርቭ ይኹን ናይ ዓንዲ ሕቖ ጸገም ኣለዋ። ትኽክል። ሕጂ ኣብቲ ፊስቶ ምእታው ድዩ ወላ በጊዕ ክተልዕል ቀሊል ነገር ኣይኮነን፣ እዚ ኩሉ ነገራት ማለት እዩ። ጎማ ምጉታት እውን ነይሩ። ጎማ ምጉታት ነይሩ ኩሉ። ግን ብሓፈሽኡ ክትሪኦ ከለኻ ኣዘናጋዒ፣ ሴም ታይም ከዓ ጠለ ኢልካ ክትሪኦ ከለኻ ክብድ ዝበለ እዩ ማለት እዩ። ትፈርሕ ከዓ ከም ስድራ ቤት ዋይ ከይትህሰየኒ ጥራሕ። እወ፣ ሕጂ እታ ናይ ዛሕሊ ዘርከበትኩም እዋን ሓንቲ ካብቲ ውድድር ሲ ልክዕ። ምሸት ምስ መጸት ሲ ኣብ ብሓደ ኢና ነርና ምስ ዓሻ። ሽዑ እንታይ ዓይነት ቃንዛ ስምዓ ነይሩስ ንሕና ኢና እንታይ ሽሙ ኢልናዮ ማለት እዩ። ሕጂ ናይተን ካልኦት ኣእቲኻ ኣብ ግምቱን ከም ብሓፈሽኡ ግን ኩለን ዓበይቲ ስነ ጥበባውያን ናይ ሃገርና ኮይነን ኣብ ከምዚ ተኣኪበን መዘናጋዒ ዝኾነ እሞ ኸዓ ተሓበናሉ ናይ ሓምላይ ናይ ቢንያም ዓወት ናይ ብሓቂ ዝኾነ ስለ ዝኾነ ካብ ኩሉ ዝተኻየደ ናይ ህድሞና ሾው እታ ዝበለጸት እያ እዛ ንዓይ ይብል ማለት እዩ። ስለዚ ኩለን ዋላ ቀዳማይ ካልኣይ ዘይኮነስ ኩለን ዕዉታት እየን። ብሓቂ ዕዉታት እየን። ተፈተውቲ እየን ከም ትብታ ሽሙ ትብሎ ከም ስነ ጥበባውያን ማለት እዩ። ስለዚ ዓሻ ከም ባህርያ ኣነ ካብ ዝፈልጣ ብዙሕ ግዜ ኣብ ዕላላይ ደስ ዝብለኒ ምኽንያቱ ካብ ገድሊ ጀሚርካ ነዊሕ ዕላል ስለ ዘሎ ማለት እዩ። ዕላላትና ከምቲ ትፈልጦ ናይ ገድሊ ካብቶም ዓበይቲ መራሕትና ኣቦታትና ጀሚርካ ክሳብ እቲ ዝነኣሰ ክሳብ ሕጂ ኣየውፅዎን ዓኺሮሞ ሱቕ ዝበሉ ስለ ዝኾነ ካብኦም ክትሰምዕ ከለኻ ከዓ ሞር ተፈተውትን ተባሃግትን ሰባት ትገብሮም ማለት እዩ። ትኽክል እዩ። ስለዚ ከምቲ ቀደም ናይ ታሪኻ ከም ዝዓዘዘት ዝበለትካ ዓሻ ኣብ ትምህርታ ንፍዕቲ፣ ኣብ ስፖርት ሃላላኺት፣ ኣብ ሙዚቃ ክኢላ ገለ ስለ ዝኾነት ኣነ ርግጸኛ ነይረ ካብተን ቀዳሞት ሰለስተ ከም ትኣቱ ማለት እዩ። ኣብዚ ደረጃ እዚ ምብጻሓ ግን ዋላ ሳልሰይቲ ተወጸት ዳርጋ ከም ዕውቲ ስለ ዝሓስቡ ብኣ ገይረ ክውዳእ ሓሸኒ። ሽክረን ኤፋ ሓወይ፣ የቐንየለይ። ሽክረን። ሕጂ ድማ ምስ ስድራ ቤት ሄለን ሪያለ እየ ዘለኹ። ደጊመ ስለ ኩሉ ግዜኹም የቐንየልና፣ ክብረት ሃበለይ፣ ኣዝየ ዘመስግን። ሄሉ ሓንቲ ካብተን ብሉጻት ተወዳደርቲ ናይ ቢኒ ሾው እያ። ኩለን ኣዝየን ብሉጻት እየን፣ ከምዚ ተዓዘብትና ክጠቕስዎ ዝጸንሑ። ናይ ሄሉ ኸኣ ሕልፊ ዘለዎ እንታይ እዩ እንድሕር ኢልክና፣ ኣብ ነብሲ ወከፍ ውድድር ንኸይንጠሚ ቅጫ ሒዛ እያ ትመጽእ። ሄሉ ናይ ብሓቂ ኣደ እያ። ኣብዚ ውድድር እዚ ጥራሕ ኣይኮነትን፣ ዋላ ኣብ ዝተፈላለየ ሾው፣ ኣብ ጎረቤት፣ ኣብ ሲትኮም ምሳና ብሓንሳእ ኣላ። ስእል ከለኻስ ሓብሓቢት እያ፣ ፈቃር እያ ብዘይቀልዓለም። እስከ ነዚ ውድድር እዚ መጀመርያ ከመይ ትከታተልዎ ነይርኩም? ብሓፈሻ ብደረጃ ስድራ ቤት ክንዕዘቦ ከለና፣ ዋላ ኩሉ እንተደይኮነ፣ ዋላ እቲ ከፊላዊ እቲ ተኸታተልኩሞ፣ መወዳድርታ ንሄሉኸ ከመይ ትገልጾ? መጀመርያ ሙሉእ ስምኪ፣ ዘለኪ ስድራ ቤታዊ ሌላ ምስ ሄሉ እሞ መጀመርያ ንተዓዘብትና ክንዕሎም። መጀመርያ ዘውዲ ዑቕባዝጊ ይበሃል። መርሓባ። ምስ ሄሉ ድማ ሓፍተይ እያ። ሓፍተይ ክብላ ይቐለኒ፣ ምኽንያቱ 28 ዓመት ብጉርብትና ብሓንሳብ ከድና ኢና። ኣደ ጓል እያ እውን። ጓል እያ። እወ። ሕጂ ኣደ ሄለን ኣደ እንድያ። ብዓንዳ ርእሱ ኣደ እያ። ዋላ ኣብቲ ንዓኹም ጥራሕ ዘይኮነ፣ ኣብቲ ትገብሮ ክትብገስ ከላ ኩሉ ነገር ንፈልጣ እንዲና ንሕና። ማይ ሒዛ ትኸይድ። ምቅራባ። ኩሉ ነገር ትቀራረቦ፣ ክትከይድ ከላ ናብቲ ትኸዶ ነገርሲ ኩሉ ግዜ ኣደ ምዃና ርዳእና እዩ ማለት እየ። ብሓፈሽኡ ግን ኣብዚ ናይ ሕጂ ዝጸንሐ ውድድር ኣነ ከም ዕውት እየ ድሓስባ። ሄለን ዕውት እያ እውን። ብዓንዳ ርእሱ እውን ተበጊስካ ኣነ ክወዳደር ኢልካ እንድሕር ከይድካ ዕውት ኢኻ ማለት እዩ። ምኽንያቱ ሲ ኣነ እንድሕር ኢልካ ኩሉ ግዜስ ዕውት ኢኻ። ናይ ምውድዳር መንፈስ ተምጽእ ኣለኻ። ኩልኻ ኣይትዕወትን ኢኻ። ሓደ፣ ክልተ፣ ሰለስተ ከምዚ ንብሎ ዘለና፣ ከምዚ ንሪኦ ዘለና ከሎ ግድን እንድዩ። ክህሉ ግድን እዩ። እንተ ተበጊስካሉ ግን ዕውት ኢኻ። ተወዳዲራ እያ እውን ክሳብ ራብዓይቲ በጺሓ። ኣብታ ደይ ናታ እንታ ሽሙ ስለ ዝበጽሐት ግን ኣጋጣሚ ኮይኑ ክሳብ ራብዓይቲ ጠጠው ኢላ ማለት እዩ። ንሕና ብፋሚሊ ደረጃ ክንሪኦ ከለና ግን ሄሉ ዕውት እያ። ዘይቀልዓለም ዕውት እያ። ዓባይ ሰብ እያ። ከምቲ ትብሎ ዘለኻ እውን ኣደ እያ። ኣደ እያ። ፋሚልያር እያ። ፈቃር እያ። ዘይቀልዓለም። ፈቃር እያ ብዘይቀልዓለም። ጽቡቕ። ክብደት ናይቲ ውድድር ከ ከመይ ትገልጽዮ? እስከ ካብቲ ብኸፊል ዝተዓዘብክዮ ውድድራት እንድሕር ኣሎ ኮይኑ፣ ኣሎ። ማዕረ ክንደይ ክብደት ኣለዎ እቲ ውድድር? ዋይ፣ ኣንቲ ሄሉ፣ ከምዚ ዓይነት ውድድር እዮም ዝሰርዑልክን ዝበልክናልና እዋንሲ ይህሉ ዶ? ንኻ ስክፍ ከም ሰብ ከኣ። ኣሎ። እዋ። ኣሎ። ኣሎ፣ ብዘይቀልዓለም። እዋ። ዋ፣ እዚኣስ በዳሂት እያ፣ ከባድ እያ። ከመይ ጌርኪ ከማን እዚኣሲ፣ እዋ። ዋላ ንደቃይቕስ ከመይ ኢላ ኣነ ጠጠው ኣይምበልኩላን እዚኣ ዝበልኩሉ ሰዓታትስ ነይሩ እዩ። ኣብ እዋ። ናይ በረድ ድዩ፣ ናይ ገለ በረድ ነገር ኢደን ዝነበረሉ፣ እዋ። ወይ ኢደን ነቒጸን ክወጻሲ ኣዚና ንስቀቕ ነይርና ብዘይቀልዓለም። ግን በዳህቲ እየን፣ ንፉዓት እየን፣ ከቢድ እዩ፣ ከቢድ እዩ። ክትብድሆሲ ዘጸግም እዩ። ግን በዲሆን ኸኣ ንፉዓት ብዘይቀልዓለም። ኩለን ንፉዓት። ምኽንያቱ ንኽንወዳደር ኢለን ኣብቲ ውድድር ምሕሳበንሲ፣ ኣነ ዕዉታት፣ ኩለን ዕዉታት እየን፣ ንፉዓት እየን። ስፔሻል ኸኣ ሄሉ ኣብታ ናይ ራብዓይቲ ስለ ዝበጽሐት፣ ኣዝያ ዕዉት እያ። የቐንየለይ፣ የቐንየለይ፣ ክብረት ሃበለይ። ሕራይ። መጀመርያ ሙሉእ ስምኪ? ዮሳን ሴፉ። ዮሳን? ሴፉ። ሴፉ፣ ሕራይ ዮሱ ሓፍተይ። እስከ ብሓፈሻ ነቲ ውድድር ከመይ ትገልጽዮ? ተወዳደርቲ ከመይ ረኺብክየን? መወዳድርታ ንሄሉ ካብ ትሽዓተ እየን። ነብሲ ወከፍ ውድድር ክትመጽእ ከላ፣ ዋይ፣ ሄሉ ሓፍተይሲ፣ ሄሉየይሲ፣ ትጸንሕ ዶ ትኸውን ኣብቲ ውድድር ዶ ትብል ነይርኪ? እወ፣ ኩላተን ግን ብርቱዓት እየን ዝመስላ። እወ። እወ። ሓያላት እየን። ሓያላት። ኣብቲ ውድድር። እቲ ውድድር ከ ከመይ ረኺብክዮ? እስከ ንደቂ ተባዕትዮ ዝተሓስበ ውድድር፣ ዋ፣ ንደቂ ኣንስትዮ ዝኾነ ኮይኑ ዶ ይስምዓክዋ? ነዚ ናይ ብሓቂ ድየን ክሰግርኦ? ናይ ብሓቂ ድየን ክውድኦ ዝበልኩሉ ውድድር ኣሎ ዶ? እወ፣ ነይሩ። ኣብታ ናይ በረድ ጥራይ እምበር ካልእ ኩሉ ደሓን ነይሩ። ደሓን እዩ ነይሩ። እወ። በዲሀኖ እየን። ሓያላት ተወዳደርቲ ስለ ዝኾና። ጽቡቕ። ኣብ ነፍሲ ወከፍ ውድድር ንሄሉ መዓስ ትሓትያ ነይርኪ? ክንደይቲ ከም ዝወጸት፣ ከም ዝጸንሐት ወይ ድማ ካብ ውድድር ከም ዝተኣለየት ብኸመይ ትፈልጢ ነይርኪ? ምስ መጸት ሓታ ነይረ። ጠቓጠቓ እንዲና። እወ። ምስ መጸት ሓታ። ኣይትሕድርያን ኢኺ። ኤዲት ከይኮነት ከላ ብኣጋ ክትረኽብያ ኣለኪ። ጽቡቕ፣ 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 ጽቡቕ። እወ፣ ኣይታ። የቐንየለይ። በሊ፣ ምስ ዓበኺ ከስኺ እንታይ ክትኮኒ ትደልዪ? ከም ናታ በቃ፣ ተዋሳኢት ክኾን ደሊ። ተዋሳኢት ክትኮኒ። ኣሽ፣ ጎኒ ጎኒ ትምህርትኺ ተዋሳኢት። ኣሽ፣ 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 ኣሽ። እንቋዕ ብሰላም መጻኹም ኣጋይሽና። ደሓን ዶ ኣለኹም? ኣብዚኣ ዶ ኮፍ ክብል ምሳኹም? ኣብዚኣ ትሕሸኒ ኣነስ፣ ኣብዛ መንጎኹም ምሙቕ ክብል። ኣፋ በጀ፣ ደሓን ዶ ቀኒና? ጽቡቕ፣ ጽቡቕ፣ ከመይ ኣለና? ደሓን ኢና። እስኻ ኣዚኻ ነኽብረካ፣ ካብቶም ኣዚና ንፈትወካ፣ ብስራሕካ እውን ኣዚኻ ብሉጽ ዝኾንካ ስነ ጥበበኛ ናይ ሃገርና ኢኻ። ብፍላይ ድማ ብብሄረ ትግራይ እትሰርሖም ስርሓት፣ ኩሎም ስርሓትካ ኣዚና ኢና እንፈትዎን እነኽብሮን። እሱ ከም ምዃኑ መጠን ድማ ነዘን ስነ ጥበበኛታት ተወዳደርትና ዝሓለፈ ውድድራተን ተኸታቲልካዮ ዶ ትኸውን? መጀመርያ፣ እዚ ዕድመ ምግባርኩም የቐንየልና። ኣነ ሕጂ ብዓወድያ ክጅምረልኪ። ግርም፣ ጽቡቕ። ዓወድያ ሕጂ ኣነ ወድያ መራ ክኢላ እያ። ማለትሲ ተጋዳሊት ነይራ፣ መሊሻ ደራፊት ነይራ፣ ተልሃይት እያ። ያታ ትኽእል እያ ብምልኡ፣ ዋላ ጸጉሪ ምቁናን ይኹን፣ ዋላ ናይ ዕንቁ ምስካዕ ይኹን፣ ኩሉ ነገራታስ እዚ ዝጎድላ የብላን። ኣብቲ ውድድራት ከማን ንሳ እቲ ዝገበረቶ ኩሉ ርእዮ፣ ግን ክትርእዮ ከለኺ ምስተን ንኣሽቱ ሕጂ ዝወዳደራ ዘለዋ ደቂ 18፣ 20 ዓመት ማዕሪአን ልዕሊአን ትስዕስዕ። ልዕሊአን ናይ ብሓቂ። ማዕሪአን ልዕሊአን ትስዕስዕ ክሳብ ሕጂ ኩልና ማለት ኣይወደቐትን። ዋላ ክትሪኣ ከለኺ እቲ ትልሂታ ጥራይ ርኡይ ካብተን ካብኣ ዝንሳ ማለት እዩ። እወ። ኣብቲ ምውድዳር ዝገበረቶ ኣብዚ ገለ ነገራት ክትዕወትን ኣይክትዕወትን ትኽእል እያ። እሱ መስርሕ እዩ። እወ። ሎሚ እንድሕር ዘይተዓወተ ጽባሕ ክዕወት ይኽእል እዩ። ግን ሕሉፍ ስለ ዘለዋ ብዝያዳ ንዓወት እያ። ኣነ ንኩሉ ነገር ያታ እያ፣ ቅርሲ እያ፣ ተልሃይት እያ፣ ተዋሳኢት እያ፣ ደራሲት እያ፣ ዘያሚት እያ፣ ገጣሚት እያ። ኩሉ ነገር ስለ ዘለዋ እቲ ብባህሊ ውድብ ዝሓለፈቱ መሊሻ ካብ ናጽነት ክሳብ ሕጂ ኣብ ጉጅለ ስምሪት ኮይና ምሳና ኮይና ተገልግሎ ዘላ ቀሊል ነገር ኣይኮነን። ሕራይ። ስለዚ ኣነ ዓወድዮ ብኩሉ ነገር ገልጻ። ኣብቲ ናይ ምትራፍን ምዕዋትን ብዙሕ ነገር ዝፈልጦ ነገር የብለይን። እወ። እቲ ዘቕረበቶ ግን ደሓን እዩ፣ ምስ ዓቕማ ጽቡቕ እዩ። ዋላ ሓንቲ ነገር። ዓወድያ ኣዝያ ሓያል እያ ነይራ ኣብ ውድድር። እወ። ኣጋጣሚ ሃገራዊ ስራሕ ስለ ዝነበራ እወ። ንዕኡ ክትዕውት ስለ ዝኸደት ቁሩብ ናይ ነጥቢ እወ። ምጉዳል ኮይኑ እወ። ካብ ብጾታ ተሪፋ እምበር ኣብዚ ንዕዘቦ ዘለና ውድድር ቀዳመይቲ ኮይና ክትወጽእ እውን ትኽእል ነይራ ኢልና ኢና ንሓስብ በቲ ዝነበራ ብቕዓት። ስለዚ ንሕና እውን ኣብ ስራሓ ጽቡቕ ዕድል ኢና ንምነየላ። እወ፣ ጽቡቕ የቐንየልና። ስነ ጥበበኛ እየ ሒዘልኩም መጽየ ዘለኹ። ስነ ጥበበኛ ካብዞም መንእሰያትና ኣብ ቋንቋ ብሄረ ትግረ ዘለዋ ዓቢ ምልከት እንዳርኣየት ትኸይድ ዘላ ብድራማ ይኹን ብደርፊ ብብዙሕ ነገራት ኣዚና እንፈትዋን ነኽብራ መንእሰይ ሙና ሙሳ ኢና ሒዝና መጺና ዘለና። ሙኒተይ እንኳዕ ብሰላም መጻኺ። እንኳዕ ደሓን ጸናኺ ራሄል ሓፍተይ። Thank you። ሕራይ እሞ ዕድሜና ኣኽቢርኪ ብምምጻእኪ ኣዚና ኢና ነመስግነኪ። እዚ ውድድር ተኸታቲልክዮ ዶ ነይርኪ ቅድሚ ዝኾነ ነገር? እወ፣ እቲ ውድድር ኩሉ ርእዮ ክብለኪ ይክእል እየ። ገለገለ ርእየ ነይረ ካብኡ። ኣብቲ ዝረኣኽዎ ከዓኒ ከምዚ ምሻሎ ኩለን ዳርጋ ዝበዝሓ ንፉዓት እየን። ብሙሉአን ዳርጋ ንፉዓት እየን። ከምዚ ሓይሊ ናይ መንእሰይ ዘለወን እየን። ኩለንስ እንተወሓዳ ሓደ ክልተ ዝወለዳ እየን። ግን እቲ ውድድር በዳሂ ኮይኑሲ ንሰን ንዕኡ ንክስዕራ ዝገብርኦ ዝነበራ ነገራት ብጣዕሚ ከምዚ ንዓናሲ ገና መንእሰያት ኢና ዘለና፣ ሸባብ ኢና ዘለና ዘብል መልእኽቲ እዩ ዘለዎ። ኩለን ንፉዓት እየን ነይረን ሓቂ ትሓይሽ። ኣብ ኩሉ ከዓ ተፈቲነን እየን። ሸባብ እየን ናይ ብሓቂ። ናይ ብሓቂ ሸባብ። ርኢናየን እንዲና። እዋ። ንሕና ክንደይ ምወፃናን ነይርና። እዋ፣ ምስ ነብስኻ ተወዳድሮ ከለኻ እቲ ሞራለን ጥራሕ እኹል እዩ። ብጣዕሚ፣ ብጣዕሚ። እሞ እስኪ ንሎማዓንቲ መን ትዕወት ትብሊ ካብዘን ተወዳደርትና? እዋ። ጋሻ ናይ ስነ ጥበበኛ ዓሻ ኢኺ ዘለኺ። ያ። እስኪ ንዕሽቱ ቅድሚ ናብ ካልእ ምስጋርና ብኸመይ ትገልጽያ? ዓሻ መምህር እያ ብሓጺሩ ንዓይ ማለት እዩ። ከምዚ ምሽ ብዙሕ መድረኻት ሓሊፋ ድመጸት እንድያ፣ ብደርፊ፣ ብተዋስኦ፣ ብጋዜጥነት። ሕጂ ኩሉ ክትሪኦ ከለኻ ከምዚ ንዓናሲ ዓባይ መምህር እያ። ብጣዕሚ። ዓባይ ኤግዛምፕል እያ ንዓና። ንዓ ርኢና ኢና ከኣ ተኸቲልና ንሰርሕ ዘለና ንሕና ዝኾነ ስራሓት ማለት እዩ። ሕጂ ኣብቲ ውድድር ዝነበራ ብዓቢኡ ባባ ዮሴፍ ገሊጽዋ እንድዩ። ኣብቲ ውድድር ዝነበሮ ወይ ዝነበራ ተራ ከኣኒ ከምዚ ምሽ ጽቡቕ፣ ኩለን ዳርጋ መንእሰያት እየን ከምቲ ዝበልኩኺ ማለት እዩ። ዓሻ ከኣኒ ብጣዕሚ ከምዚ ምሽ ኣሎ ንኹሉ ክብድህ እየ በሃሊት እያ። ከምዚ ምሽ ዕድመ ብዘየገድስ ዝኾነ ነገርስ ከምዚ ድፍረት ኣለዋ፣ ኣብ ዝኾነ ኮንፊደንስ ገይራ ትኣቱ ሰብ እያ። እቲ ስራሕ ከዓ ክትሪኦ ከለኻ፣ እቲ ውድድር ክትሪኦ ከለኻ ከምዚ ምሽ መሳጢ እዩ ንዓኻ ደስ ዝብለካ ነገር። ከምኡ እዩ ነይሩ ብሓፈሻ። ንዓሻ ከዓኒ ብዓብዩ መምህር እያ ንዓይ በቃ። መምህር እያ። እስኪ ሎማዓንቲ ክንደይ ደረጃ ቶፕ 3 ኣትያ ኣላ? ካብተን ሰለስተ ብሉጻት ተወዳደርቲ ኣትያ ኣላ? መበል ክንደይ ትወጽእ ኢልኪ ትሓስቢ እስኪ? እዋ። ሕጂ ኩለን ዕዉታት እንድየን። እወ። ሓይሽ ከምዚ ምሽ ኣሎ ንኩሉ በዲሀን እቲ ውድድራት ዝነበረ በዲሀን እየን ብሙለን። ኩለን ከዓ ዕዉታት እየን። ግን ናይ ውድድር ነገር ከዓ ግድን እዩ ቀዳማይ ካልኣይ ሳልሳይ ኢልካ ክትወፅእ። እቲ ዕድል ክንሪኦ ኢና። ግን ንሕና ኣይ ሆፕ ኢንሻላ ቀዳመይቲ ክትወፅእ ንምነ። ኢንሻላ። ንሕና እውን ልክዕ ከም ናትክን ኢና ንምነዮ። ጽቡቕ ዕድል ከዓ ንምነየላ ዕሽቱ። ኣብቲ ዝሓለፈ እዋን ምስ ብዙሕ ብድሆታት ናይ ጥዕና ናይ ካልእ ነገራት ኣዝያ በዲሃቶ እሞ ከዓ ካብተን ብሉጻት ሰለስተ ወፂኣትልና እያ እሞ ንሕና ከዓ ፅቡቅ ዕድል ንምንየላ፣ እንቋዕ ሓጎሰኪ ከዓ ክንብላ ንደሊ ብሽምኩምን ብሽም ህድሞና ነባሪትን ማለት እዩ። ሕራይ፣ ቴንክ ዩ ሙኒ ሓፍተይ፣ የቐንየልና ዕድሜና ኣኽቢርካ ከዓ ምምፃእኪ ደጊምና የቐንየልና። ምስ ብዙሕ ስራሓትኩም ኢና ሃብኪርና ኣብዚ ኣምፂናኩም ዘለና እሞ የቐንየልና። ክብሪ ዝግብኦም ስለ ዝኾነ ኢና ከዓ ክብሪ ሂብና። የቐንየልና፣ የቐንየልና። ሃበልና። ሰላም ምቅርቲ ሓፍተይ፣ ከመይ ውዒልኪ? ፅቡቅ፣ ሓዲና። መን ክብል ሽም? ይቕሬታ መሳርሕተይ ስለ ዝኾነ እየ ሽሞም ጥቕስ ጥቕስ ኣቢለ ጀሚረ። ሃና ዓሊ ይበሃል። ሃና። ሃና። ሃና ዓሊ። ሃና ዓሊ። ኦ፣ ፅቡቅ። ምስ ዕሽቱ እንታይ እዩ ቅርበትክን እስኪ? ምስ ዓሻ መሳርሕቲ ኢና። ሕራይ። መሳርሕቲ ናታ ኤዲተር እየ። ፅቡቅ። ከምኡ ኮይንካ ትሰርሕ። ግርም። እሞ ዳርጋ ጓላ ኢኺ። ኣዎ። እወ። ከምኡ እዩ። ፅቡቅ ሃና ሓፍተይ፣ እስኪ ዝሓለፈ ውድድራት ተኸታቲልኪ ዶ ናይ ዕሽቱ? ከመይ ነይሩ ውድድራት? ኣየነይቲ ከ ብፍላይ ትዝክርያ እስኪ? ብጣዕሚ ከምዚ ምሽ ደስ እዩ ዝብለካ። ዓበይቲ እየን በሃላ ብዕድመ እምበር ኣብቲ ናይ 18 ደረጃ ወሪደን ከምኡ ውደ መባለንሲ ብጣዕሚ ደስ ዝብለካ ኣለና። ኣሲ ኣይኣረግናን ኣለና። ኩሉስ ክነድምዕ ንኽእል ኢና። ከም ንዑ እየን ኣርእየን። ትኽክል። ፅቡቕ። ንዓሻ ክገልፃ ተኾይነ ከዓ ከምቲ ሙና ክትብሎ ዝፀንሐት መምህር እያ። ብኩሉ ሕጂ ስእሊ ኣለኒ ክትብል ከላ ከመይ ነይሩ ውድድር ገለ ኢልና ቅድሚ እቲ ምዝርጋሕ ናይ ህድሞና ንዓ ንሓታ ከምዚ እዩ ነይሩ ገለ ክትብለና ከላ ብጣዕሚ ሞቲቬት ንገብራ። ንስኻ ክትከይድ ከላ ከምዚ ኢና ክንገብር ገለ ምሽ ብጣዕሚ ብውሽጣ ተሃንጥያ ብውሽጣ ትሰርሓሉ ዝነበረት እያ። ክትዕወት ከዓ ተስፋ ንገብር እንሻላ። ፅቡቕ። ፅቡቕ። እስኪ ሎማዓንቲ ነዚ ውድድር ትዕወተሉ ዶ ትኸውን ኢልክ ትሓስብ እስኪ? እንሻላ ካብ ኩለን ኣብዚ ደረጃ እዚ መብፅሓ እውን ሓደ ዕድል እንድዩ፣ እዚ ባዕሉ እዩ ሓደ ብልጫ እንድዩ። ኩለን ክዕወታ ንደሊ፣ ብፍላይ ምሽ እሳ ዝፃዕረ ከዓ ፃዕሪኡ ድረክብ። እንሻላ ቀዳመይቲ ወፂኣ ካልኣይቲ ኩሉስ ዓወት እዩ። ደሓን ብዘየገድስ ፅቡቕ ቀዳመይቲ ተወፂኣ ንሕጎስ። እንሻላ ይግበረልና። ኣሜን። ፅቡቕ የርእየና። ኣብዚ ምብፃሕ እውን ሓደ ዓቢ ነገር እዩ። ኩሉ ነገር፣ ካብተን ሰለስተ ብሉፃት ስለ ዝኾነት እውን ቀዳመይቲ ክትወፅእ ሎማዓንቲ ከዓ ኣምላኽ ይፈልጥ። ፅቡቕ እንሻላ። ሕራይ በላ የቐንየለይ። ፅቡቕ ዕድል ይምነየላ ንዕሽቱ። በቃ ንዓኽን ከዓ የቐንየልና። ሕራይ። ዝኸበርኩም ተኸታተልትና፣ ከምዚ ትዕዘብዎ ዝፀናሕኩም፣ ስድራ ቤት ገና ይውሕዙ እዮም ዘለዉ፣ ኣብ ሰዓቶም ይመፁ ኣለዉ። ኣዝዩ ደስ ዘብል ሃዋህው ናይ መፈፀምታ ወይ ድማ ናይ ስልማት ግዜ ኢና ንካየድ ዘለና። ንስኻትኩም ድማ ስጋዕ ፍጻሜ መደብና ክትከታተሉና በዚ ኣጋጣሚ እዚ ንዕድም። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ጽምብልና ኣብ ምጅማር እዩ ዘሎ። ኣብዚኣ ድማ ካብቶም መሳርሕተይ ክልተ ረኺበ ኣለኹ። ኤርሚ ሓወይ፣ እንኳዕ ሰላም መጻኹም። ሄለይ። ጸናሕክና ራሄለይ። ጽቡቕ። ጽምብልና ከምዚ ትርእይዎ ዘለኹም ንነዊሕ እዋን ከባቢ 3 ወርሒ ድኸደ ኣዝዩ ከቢድ ጽዑቕ ዝኾነ ውድድር በዲሄን እየን ነዚ ናይ ሎማዓንቲ ናይ ሓጎስ መዓልቲ በጺሐን ዘለዋ እዘን ተወዳደርትና። እስኪ ተኸታቲልኩሞ ዶ ትኾኑ? ምኽንያቱ ኣብ ገለ እዋን ትዝክሩለይ ተልዕሉለይ ነይርኩም ኢኹም እሞ ከመይ ነይሩ እቲ ውድድር እስኪ? መጀመርታ ራሄለይ እንኳዕ ኣብዚ ናይ መዛዘሚ ኣብቅዓና፣ ብሰላም ኣብቅዓና ንእግዚኣብሔር ኣምላኽ። ካልእ ቅድሚ ኩሉ ክብሎ ዝደሊ ናይ ህድሞና ነባሪት ኣዝዩ ደስ ዝብለኒ ማለት እዩ። ከም ኣባላት ምዃንና ከዓ ንሕና ዘኹርዓና ኣዝዩ ኣኣብ ግዜኡ ገላፂ ዝኾነን ፅቡቕ መደባትን የቕርብ ምዃኑ እዚ ቻነል እዚ ብጣዕሚ የሐጉሰካ ማለት እዩ። ካልእ ኣብዛ ናይ ራብዓይ ወቕቲ ውድድር ናይ ደቂ ኣንስትዮ ከዓ ድርብ ሓጎስ እዩ ነይሩ ማለት እዩ። ቀዳማይ ነገር እዘን ደቂ ኣንስትዮ ኣብ ዝተፈላለየ ስራሓት ዝሳተፋ ዕብይ ዝበላ የሕዋትና ምዃነን ስነ ጥበባውያን ማለት እዩ ኣዝዩ ደስ ዝብለካ። ካልእ ከዓ እቲ ዝተዋህበን ስም ቢኒ ሾው ክብሪ ንቢንያም ግርማይ ማለት እዩ። እቲ ሓበን ኤርትራን ብዓብዩ ከዓ ሓበን ኣፍሪቃ ዝኾነ ተቐዳዳማይ ብናቱ ሽም ምንባራ ከዓ ኣዝዩ ደስ ዝበለኒ ማለት እዩ። ስለዚ እዚኣ እታ ራብዓይ ወቕቲ ፍልይቲ ትገብራ ኣዝዩ ደስ ዝብለካ መደብ ምንባሩ ከዓ በዚ ኣጋጣሚ እዚ ክገልጽ ይፈቱ ማለት እዩ። ጽቡቕ ሓፍተይ። ኣራይ ራሄለይ እንኳዕ ኣብቅዓና። መጀመርታ ብፍላይ ድማ እስኹም ነቲ መደብ ኣብ ምእላይ ኣብ ምምራሕ ዓቢ ኣበርክቶ ስለ ዝነበረኩም፣ እንኳዕ ኣብዚ ናይ መወዳእታ ጻማ እዚ ኣብቅዐኩም ከም መሳርሕቲ ማለት እዩ። ካልእ እዚ መደብ ከምዚ ሄሎ ክትገልጾ ዝጸንሐት ጽቡቕ ነገሩ ከምዚ ሓወልቲ ናይ ቢንያም ኮይና እያ ትስምዐኒ ኣነ እዛ መደብ እዚኣ። ምኽንያቱ ሲ፣ ኣብ ገለ ሃገራት ተሪእኻያ ሓንሳብ እያ ተዓወት ክትከውን ትኽእል። ክስቶ ቀዳማይ ወፂኡ ሰረቑ እዩ። ናይ ቢንያም ግን ቀጻሊ እዩ። እዚ መደብ እዚ ዝኾነ ብኡ ብሽሙ መደብ ከምዚ ዓይነት ክተዳልዉ፣ ከም ህድሞና ነባሪት ክዳሎ ገለ ኣዝዩ እቲ ዝበለጸ እሞ ከዓኒ በተን ንፈትወን ንኹሉ ደሳትፍ ምዃኑ፣ ዓብዪ ኣይብል፣ ንእሽተይ ኣይብል፣ ስነ ጥበባዊ ኣይብል፣ ንኹሉ ዘማእከለ ምዃኑ ጽቡቕ እዩ። ወላ ከምዚ ዝሪኦ ዘለኹ እቲ ኣሸላልማ እስኺ ንባዕልኺ ተሸሊምክዮ ዘለኺ ክዳን ንቢኒ ዝውክል እዩ። ኣዝዩ ደስ ዘብል መደብ፣ ብጣዕሚ ጽቡቕ። ልዕሊ ኩሉ ከዓ እንኳዕ ናብዚ ናይ መወዳእታ ናይ ምዝዛም መድረኽ ኣብቅዐና። እከታተሎ ነይረ እየ፣ ኣዝዩ ጽቡቕ ውድድር እዩ። ጽቡቕ፣ ጽቡቕ ኤርሚ ሓወይ። ግርም፣ ከምዚ ትዕዘብዎ ዘለኹም እዛ ውድድር ጅምር ከተብል ከላ ከይንርስዓ ኢና ኩሉ ግዜ። ኣብታ ክትጅምረላ መደብ ዝተሰርዓታ መዓልቲ ቢንያም ግርማይ ንኤርትራ ምስ ስልማቱ፣ ምስቲ ውቁብ ስልማቱ፣ ንሱ ድማ ምስቲ ሓየት ዝኾነ ሓይሉ ነስመራ ኣትዩ። ስለዚ ተወዳደርትና ንዑ ተቐቢለን እየን ናብ ስቱድዮ ኣትየን። ተኣኪብና ኩልና ኢና። ሽዑ ዝነበረ ሓጎስ መቸስ ክንዝክሮ ከማን ከቢድ እዩ። ሽዑ ዝነበረ ክትገልጾ። ብሓንሳብ ኣቲና፣ ኣብኣ ድማ ነዛ ሾው እዚኣ ቢኒ ሾው ኢልና ንገልጻ ኢለን ሽም ኣውፂኤናላ። ሸዓ ዝወፀት ሽም እያ። ንህለ ድማ ትስፉ ሕብሪ ኮይኑ እዩ ዝስምዓኒ ኣነ ዝበዝሕ ግዜ። ምኽንያቱ ቀጠልያ ሕብሪ ኩሉ ግዜ ህይወት ዝዘርኣልካ ሕብሪ እዩ። ዋላ መሬትካ ይኹን ዋላ ንዓይንኻ እውን ባህ ዝብለካ ሕብሪ እዩ። እቲ ሕብሪ እቲ ለቢሱ ተፃዊቱ ንዓወት ምብቅዑ ቢኒ ሓውና ድማ ኣዚና ኢና ዕዉታት፣ ኣዚና ኢና ሕጉሳት። ስለዚ ዝኾነ ነገር ሕጉሳት ኢና። ስለዚ ድመፅእ ዘሎ እዋን ናይ ለምለም እዋን፣ ናይ ትስፉ እዋን ክገብረልና ድማ ንምነ። ኣሜን። ሎማዓንቲ መን ትወፅእ ትኸውን ኢልኩም ትሓስቡ? ቅድሚ ሰን መን ከም ትወፅእ ምንጋርና እኮ ኤርሚ፣ ንዓኹም እውን ክብሪ ይግባኣኩም እዩ፣ ከምቲ ኩሉ ግዜ እንብሎ። ምኽንያቱ እቲ ውድድር ክስታይ ጥራሕ ኣይኮን፣ መደብ መራሕቲ ጥራሕ ኣይኮኑን ነይሮም። ኣብቲ ጉያ ዘድልዮ ትጎዩ፣ ሰብ ከተስሕቑ፣ ዝተፈላለዩ ዓይነት ንጥፈታት ደድሕሪአን ይገብሩ ስለ ዝነበሩ፣ ብቐረባ ንከታተሉ ስለ ዝነበርና ንዓኹም ክብሪ ይግባኣኩም እዩ ብጣዕሚ። ከምዚ ተዛሪቦም ጥራሕ ኣይኮኑን ዝኸዱ ነይሮም፣ ምስአን ኣብቲ ውድድር ኣትዮም ንሳቶም እውን ይሳተፉ ነይሮም እዮም። ስለዚ ንዓኹም እውን ክብሪ ይግባኣኩም እዩ። ለቢሰንኦ ዝነበራ ልብሲ ናይ ቢንያም ዝገልጽ ማልያ እውን ኣዝዩ ገላጽን ኣዝዩ ደስ ዝብለካን ክሳብ መወዳእታ ዝኸደ ማለት እዩ። ከምኡ እዩ ነይሩ። ራሄለይ ተኸዲንክዮ ዘለኺ ከምዚ ኤርሚ ክብለኪ ጸናሐ፣ ኣዝዩ ደስ ዝብል ውቁብ ክዳን፣ ቀጠልያ ሽፎን፣ ናይ ቢንያም ባንዴ ገይርዋ ዝነበረት ማልያ ትውክል ሽፎን እዩ ዘሎ። ኩሉ ንኽብሩ፣ ምኽንያቱ ክብሪ ይግብኦ እዩ። ነዚ ንኹሉ ዓለም ኣደኒቑ ዘኽበረና ጅግና ኤርትራውስ ክብሪ ይግብኦ እዩ እሞ፣ እዚ ገላጺ ዝኾነ መደብ ምክያዱ ብሽሙ ከዓኒ ብጣዕሚ ደስ ዝብለካ ማለት እዩ። ኣብቲ ናይ ውድድር ኩላተን ኣዝየን ተወዳደርቲ ኣዝየን ንፉዓት እየን ነይረን። ካብ ንሓድሕድ እውን ኣይሰናነፋን እየን ነይረን። ኣይበላለጻን እየን። እወ። ነቲ ንደያኑ ንምፍላይ እውን የሸግሮም ነይሩ እዩ። ሓደ ሓደ ግዜ እቲ ሓንቲ ካብቲ ሓንቲ ክትስጎግ ከላ ማለት እዩ፣ ካብ ሓደ መድረኽ ክትስጎግ ከላ ኣዝዩ ኣሸጋሪ እዩ ነይሩ። ግን ውድድር ስለ ዝኾነ ከዓ እንዳመጻ ክቕጽላ ኣለወን ክሳብ መወዳእታ ማለት እዩ። ስለዚ ኣብዚ ናይ መወዳእታ መን ትዕወት፣ ሓቂ ዘረባ ክስቶ ክብል ኣይክእልን እየ። ሰለስቲኤን ኣብ መወዳእታ በጺሐን ዘለዋ ይግበአን እዩ። ኣዝየን ንፉዓት እየን። ናይ ኩለን ቲፎዞ ኢኻ። ጽቡቕ ዕድል ንኹላተን። ጽቡቕ። ኣነ እውን ኣዝዩ ሓያል ውድድር እዩ ማለት እቲ ክትፈልዮ ኣጸጋሚ እዩ። ብጣዕሚ ኣዝዩ። እቲ ደስ ዝብለካ እቲ ሕብራዊ ምዃኑ እቲ ውድድር እዩ። ዋላ እተን ተወዳደርቲ ዘለዋሲ ገሊአን ብሌን፣ ገሊአን ትግርኛ፣ ገሊአን ሕብረ ብሄራትና ገለ ዝውክል ምዃኑ፣ ኣነ መወዳእታ ትዕወት እያ ኢለ ዝግምታ ሰናይት ኣላ፣ ሳራ ኣላ፣ ዓሻ ኸኣ ኣላ። ካብዚአን ግን ሓንቲ ክትዕወት እያ ተኣማሚነ። ኣነ ንኣሪታ ሓወይ እውን ሒዝናያ ክንከይድ ንኽእል ኢና። መን ፈልጥ? ከምኡታት ከኣ ንዓኹም ኣውራ እስኹም ተሃልኩ ሃልኩሞ ናይ ብሓቂ እዚ ኣብ ሽልማት ክኣቱ በዚ ኣጋጣሚ እዚ ክላቦ ይደሊ። ምኽንያቱ ልዕሊ ማንም እዮም ዝጎዩን ዝሃልኩን። ካልእ ወዳድር ጥራሕ ክኸውን ይኽእል እዩ። እስኹም ግን ትመርሑን ትወዳደሩን ኢኹም እሞ ብዓቢኡ ንዓኹም እንኳዕ ኣብዚ ኣብቅዓኩም። የቐንየልና ኤርሚ። እንኳዕ ትብላ። የቐንየልና። ኣብቅዓኩም። ክብረት ሃበልና። ንኣሮን ከኣ ኣብጽሕልና። እወ፣ ክነግሮ እየ። በሰላም ሓለፍኪና። ወላለ ወላለ ዲበሮታ ርእስ መሰይፍ መስል ለስደት ርእስ መሰይፍ መስል ለስደት ፈረጀንገላይ ዲበቤታ ማዕተብ ገሬት ምኑ ከሰፈረ ማል በሰላም ሓለፍኪኑ። ተወዳደርትና ብኽብሪ ይኣትዋ ኣለዋ። ሊያሞ መርሓባ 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 መርሓባ። ሰይ መዓርግ ሰይ መዓርግ ሰይ መዓርግ። ጽቡቕ የቐንየልና። ንበሩ ክብረት ሃበልና። የቐንየልና ንበሩ። ወላሎ ማለ በሰላም ሓለፍኪና። ሽክረን የቐንየልና የቐንየልና። ለስደት ርእስ መሰይፍ መስል ለስደት ፈረጀንገላይ ዲበቤታ ማዕተብ ገሬት ምኑ ከሰፈረ ማል በሰላም ሓለፍኪኑ። የቐንየልና። ሄሉ ኮሜድያዊ ፖስተር እዩ። የቐንየልና ሄሉ ሓፍተይ። ድምፃዊት ሳሬ። ሽክረን ሳሪተይ የቐንየልና። ወላሎ ማለ በሰላም ሓለፍኪና። ወላለ ወላለ ኣቡነ ሰናይ እያ። ሰኑ ሰኑ የቐንየልና ሰኑ ሓፍተይ ሽኮርያ። ስለዚ ኩለን ተወዳደርትና ከምኡ ድማ ናይ ክብሪ ኣጋይሽን ወለድን ቦታኦም ሒዞም ስለ ዘለዉ ሕጂ ብቐጥታ ናብ ናይ ድራር ስነ ስርዓት ክንኣቱ ኢና። ድሕሪ ድማ ብቐጥታ መድረኽና ክንጅምር ኢና። ምክትታልኩም ኣይፈለየና። ስለ ምክትታልኩም ኣዚና ነመስግን። ቢኒ ሾው ራብዓይ ወቕቲ ኣብ ህድሞና ነባሪት። ማለ በሰላም ሓለፍኪና። ወላለ ወላለ ዲበሮታ ርእስመ ሰይፍ መስል ለስደት ርእስመ ሰይፍ። ሕራይ የቐንየልና። ደጊመ ደጋጊመ ንኹልኹም ናይ ክብሪ ኣጋይሽና ግዜኹም ወፊኹም ዘለኩም ኩሉ ንጥፈታት ኣወንዚፍኩም ኣብዚ ናይ ቢኒ ሾው መዕጸዊ ስነ ስርዓት ኣብዚ ምዕሩግ ዝኾነ ኣዳራሽ ምሳና ምውዓልኩም ስለቲ ወርቃዊ ግዜኹም ወፊኹም ኣብዚ ምሳና ምርካብኩም ብስም ተኸታተልቲ ህድሞና ነባሪትን ብስም እዘን ብሉጻት ስነ ጥበባውያን ናይ ሃገርና ትሽዓቲኤን ንኣርባዕተ ኣዋርሕ መመላእታ ነዚ ውድድር ከካይድኦ ዝቐነያ የቐንየልና፣ ክብረት ሃበልና፣ ርሑስ ሓድሽ ዓመት ክብለኩም ይፈቱ። ደጊምና የቐንየልና ክንብል ንደሊ። ነዚ ብሃንቀውታ ክንጽበዮ ዝወራሕና ንኣስታት ኣርባዕተ ኣዋርሕ ብጽዑቕ ክካየድ ዝቐነየ ሃልከንን ድኻመንን መቸስ ኩሉ ኣብ ዓለም ዘሎ ከምኡ እውን ኣብ ውሽጢ ሃገር ዘሎ ተኸታታሊ ርእይዎ እዩ። ነዚ ሓሊፈን ድማ ኣብዚ ዕዉት መዓልቲ እዚ በጺሐን ኣለዋ። ንተወዳደርቲ ልዕሊ ዝኾነ ነገር እንቋዕ ሓጎሰክን እንቋዕ ጻማ ረሃጽክን ኣብቅዓክን ክብለክን እደሊ። ንስድራ ቤት ተወዳደርቲ ድማ ደጊምና ደጋጊምና የቐንየልና፣ ክብረት ሃበልና ስለቲ ክቡር ግዜኹም ከኣ ክንብል ንደሊ። ደጊመ ነዚ መደብ እዚ ክውን ዝገበሩ ኮታ ብሓፈሻ ኣብ ውሽጢ ሃገርና ወጻእን ዝርከቡ ተኸታተልቲ ብዘይ ምቁራጽ ሳላ እሶም ዝተኸታተልዎ ከባቢ 17 ዝኸውን ውድድራት እዩ ተሰሪዑ ነዘን ተወዳደርትና። ንዕኦም ድማ ኣብ ወጻኢ ሃገር ብምዃን ነዚ መደብ እዚ ዝከታተሉ ዘለዉ፣ ኣብ ውሽጢ ሃገር ብምዃን ድማ ኣጆኽን ዝበሉ ብኹሉ ብሞራል ብንዋት ብሓፈሻ ንኹሎም ክብረት ሃበልና የቐንየልና እንዳበልና መድረኽና ብወግዒ ንምፍላም ኩላትና በጃ እዛ ሃገር ንዝሓለፉ ጀጋኑ ሰማእታትና ንምዝካር ካብ ቦታና ሓፍ ንበል። ጉልባብ ቆቢዕ፣ ጉልባብ ቆቢዕ፣ ሕራይ ኩላትና ንዝክረ ሰማእታት ንዳሎ። ዝክረ ሰማእታት። ንበሩ፣ የቐንየልና። ሰማእታትና ንዘለኣለም ብኽብሪ ይዘከሩ። ሕራይ፣ ጽቡቕ። ደጊመ ደጋጊመ ነዚ ምዉቕ ምሸት ክውን ዝገበሩ ኣራራት ቤት መግብን መስተን ድማ ስለቲ እንግዶቶም ኣዝየ የመስግን። ስለዚ መደብና ብወግዒ ንምፍላም መደብና ብድምጻዊ ዮሴፍ ገነቱ ጨራዋጥኡ ገይሩ ነዘን ወራዙ ዝኾና ደቂ ኤረይ ኮታ ብሓፈሻ ሰለል ከብለን እየ ኣብዚ መሬት ዝብለና ኣሎ እሞ፣ ሃየ እስከ ኣኹድዳሉ ምስዚ ቀጠልያ ሽፎንክን። ጽቡቕ። ጽቡቕ። ቀጺልና ድማ ብድሕሪኡ ቃል ተወዳደርቲ ብስነ ጥበበኛ ጋዜጠኛ ኣይሻ ዓሊ ቃል ናይዚ መዓልቲ ከተስምዓና እያ። ብድሕሪኡ ቅጽል ኣቢልና ዘለና መደብ እንታይ እዩ ኣሪ ሓወይ? ድምጻዊ ዮናስ ገብረትንሳኤ ዱንጓ ካብዞም ኣብዚ እዋን እዚ መንእሰያት ምልምል ኣዝዮም ብሉጻት ዝኾኑ ድምጻውያን ናይ ሃገርና ኣብ ምፍራይ ዝርከቡ ዘለዉ ምስ ዓርኩ ሄኖክ ብምዃን ነዚ መደብ እዚ ንምምዕራግ መጺኦም ኣለዉ። ዮኒ ድማ ናይ ድምጻዊ ነፍስሄር ኣቦና እስታዝ ኣልኣሚን ዓብደለጢፍ ይቕረ በልለይ እንዳበለ ክመጻና እዩ። ብድሕሪኡ ንሕና ክንምለስ ኢና። ምክትታልኩም ኣይፈለየና። ምሳና ጽንሑ። ራብዓይ ወቕቲ መዕጸዊ ስነ ስርዓት ቢኒ ሾው ኣብ ምክትታል ትርከቡ ኣለኹም። ፍቱዋትን ክቡራትን ተኸታተልትና ኣብ መላእ ዓለም ኮንኩም ነዚ መደብ እዚ ትከታተሉ ዘለኹም፣ ሃየ ምሳና ኣምስዩ። ናይ ሎሚ ዕውትቲ መን እያ ክትከውን ኣብ መወዳእታ ክሕበር ስለ ዝኾነ ራኪ ተሃዊኽኪ ከለኺ ከይትነግሪ። ሕራይ፣ ከፈራርሓኒ ግዜ ጠፊእዎ ነዚ ወዲ እንታይ ኢና ንገብሮ? ደጊመ መድረኽ ናባኹም። ግርም። ጆሲ ናብ መድረኽ ክንገድፈሉ ኢና። እዘን ወናማት ከምኡ እውን ተዓዘብትና ድማ ኣብዚ ወጺኹም መንኮብ ከኣ ናባኹም ገዲፍናዮ ኣለና። ቀጺልና ክንመጸኩም ኢና። ሰላም። ጽቡቕ። ሕራይ። ዕኹም እሌኹም እሌኹም እሌ፣ ኣንተኹም እሌኹም እሌኹም እሌ፣ ባዕለይ ክዋጋኒ። ኣንተኹም እሌኹም እሌኹም እሌ፣ ኣንተኹም እሌኹም እሌኹም እሌ፣ ባዕለይ ክዋጋኒ። ባርጋ ኸለኒ ምስ ዴተይ፣ ደንካልያ ኸለኒ ምስ ጋሮራ፣ ደንካልያ ኸለኒ ምስ ጋሮራ፣ ማእኸለይ ከለኒ ኣስመራ፣ ደቡበይ ንዕኒ መንደፈራ። ሳይ፣ ሳይ፣ ሓብስኪ፣ ሓብስኪ፣ ሳይ፣ ከምዝቲ፣ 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 ኣሻ፣ ኣሻ፣ ሳይ። ኣነ ምሳኽ ወለል፣ ኣነ ምሳኽ ወለል፣ ወለል፣ ክሳብ ዝዕለል። ኣነ ምሳኽ ወለል፣ ኣነ ምሳኽ ወለል፣ ወለል፣ ክሳብ ዝዕለል። ሓበን ሓበኒ ትብል እያ ሓልዮት ክውሰደ እንዳለኽዮ። ደርቦታ ወደይ። ሻይ። ሃባ። ሃያ። ሃያ። ኣይ። ደደየ። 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 ኣበይ ከዓዳ። ሃባ። በይ ከዓዳ። ረያ ዓዳ። ሃይ። ረያ ዓዳ። ጓል ወክልባ። ሸባ። ጓል ወክልባ። ሚዘር ንዕባ። ጓል ዓዲ ቁንፂ። ሳይ። ጫማ ረገፂ። ንዕኒ ንዕኒ። ሳይ። ጓል ባርካ ንዕኒ። ሳይ። ንዕኒ ንዕኒ። ዓንሰባይ ንዕኒ። ሸባ። ንዕኒ ንዕኒ። ጓል ቁና ንዕኒ። ሳይ። ንዕኒ ንዕኒ። ደንከለይ ንዕኒ። ሸባ። ንዕኒ ንዕኒ። ደቡበይ ንዕኒ። ሸባ። ንዕኒ ንዕኒ። ጓል ማእኸል ንዕኒ። ኣበይ ከዓዳ፣ ሸይ፣ ኣበይ ከዓዳ፣ ረያ ዓዳ፣ ሰብዓ፣ ረያ ዓዳ፣ ሰይ፣ ረያ ዓዳ፣ ንዕኒ ንዕኒ፣ ባርካየ ንዕኒ፣ ሰይ፣ ንዕኒ ንዕኒ፣ ባርካየ ንዕኒ፣ ሰብ፣ ንዕኒ ንዕኒ፣ ዓንሰባ ንዕኒ፣ ሰብ፣ ዓንሰባ ንዕኒ፣ ሰይ፣ ደቡበይ ንዕኒ፣ ሰብዓ፣ ደቡበይ ንዕኒ፣ ደንከል ንዕኒ፣ ሰይ፣ ጓል ኤረይ ንዕኒ። ከምዚ እስኪ ሃረር፣ ሃረር፣ ሃረር። ወይለከተይ፣ ወይለከተይ፣ ወይለከተይ። ኩዕለ ኻባይ፣ ጨና ኻባይ፣ ሓበኪ፣ ሓበኪ። ማይዶ፣ ማይዶ፣ ሸባ፣ ማይዶ፣ ሸባ፣ ማይዶ፣ ማይ። የናናናና፣ የናናናና፣ ኣታ እዚኣቶም መን እዮም? መን ደቂ ኤረና፣ ዓይኒ ብሌነ፣ ዓይኒ ብሌነ። ሓብስክቲ፣ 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 ወይለከተይ፣ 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 ከምዝቲ፣ ሰይ። ወኒየ ወኒ፣ ወኒየ ወኒ፣ ሄይ፣ ወኒየ ወኒ፣ ኣይተሓዘኒ። ሓብትድር፣ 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 ከምዚ ትድር፣ ከምዚ ትድር፣ ዓሸባ፣ ዓሸባ። ሓብስኪ፣ ሰይ፣ ሰይ፣ ኣያ፣ ሃያ፣ ሰይ። ሄይ! ሆባ! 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 ላለየ ወላለ ላለ ላለየ ወላሎ ወላሎ ማለ በሰላም ሓለፍኪና። ብስም ዘን ምዕሩጋት ኣሕዋተይ ኣብ ክንደአን ኮይነ እዛ ሓጻር ቃል ከስምዕ ዕድል ዝተዋህበኒ ብስምኩምን ብስም ቢኒ ሾው ብስም ህድሞና ነባሪትን ብሽም ኩሎም ተኸታተልትና ኣብ ምትብባዕን ኣብ ናህና ምትብባዕ ዝጸንሑ ከመስግን እፈቱ። ሓይሳም ወሓይሳት መተቕብለት ናይ እሊ በርናምጅ፣ ወቐትኩም እንዳ ኣብዴኩም ወሽቁልኩም እንዳሓደግኩም እግልና እግል ተአግምሎ ዲብላ እካን ማጻም ንህሌኩም ኣብ ስሜትኩም ወኣብ ስሜት ዲብላ ማጻም ንህለው ዕዙማም ጋሻና እግል ሓመድ እፈቴ። ሽኩረን። ክቡራት ዕዱማትና፣ ብመጀመርታ እቲ ብስም ቢኒ ሾው ተጸዊዑ ብተምሳል ትሽዓተ ብሄራት ኤርትራ ትሽዓተ ደቂ ኣንስትዮ ኣሳቲፉ ዝተበገሰ ህድሞና ነባሪ ዘቕረበቶ ሕብራዊ ፍጻሜታት ዝሓዘ ራብዓይ ወቕቲ ውድድር ጭራ ቁረጽ ብሕጉስ መንፈስ ጀሚሩ ኣብዛ ዕለት ብሰሓቢ ዋዜማን ሰላምን ይዛዘም ምህላዉ ብስም ኩለን ብጾተይን ዝስማዓኒ ባህታን ክገልጽ ዝስማዓኒ ደስታ ዶብ የብሉን እሞ፣ ሕጂ እውን ደጊመ እንቋዕ ብሰላምን ጸጋ ጥዕናን ኣብዚ ጽምብል ኣራኸበና ክብል ፈቱ። ቀጺለ እዞም ናብዚ ናይ መዕጸዊ ስነ ስርዓት ኣልማዛዊ ግዜኹም ወፊኹም ብምምጻእ ኣማዕሪግኩምናን ዓጂብኩምናን ዘለኹም ክቡራት ዕዱማትና፣ ስለ ግዜኹም፣ ስለቲ ወሲኽኩምልና ዘለኹም ድምቀትን ብስም ኣባላት ቢኒ ሾው ህድሞና ነባሪትን ልዑል ልባዊ ምስጋናይ ከቕርበልኩም ይፈቱ። ኣማዕሪግኩምና ኢኹም እሞ ማዕርግ ተኸደኑ። ቅድሚ ኣዋርሕ ናብ ውድድር ቢኒ ሾው ክንወዳደር ምስ ተዓደምና፣ ከምዚ ሕጂ ኮይንናዮ ዘለና ክንከውን ኢና ዝብል ቅንጣብ ግምት ኣይነበረናን። ዋላ እኳ ከም ስነ ጥበባውያን ነንሕድሕድና ንፋለጥ እንተ ነበርና፣ እዚ ፈጢርናዮ ዘለና ፍቕሪ፣ ምሕዝነትን ሕውነትን ብዝኾነ ዋጋ ከፊልካ ዝዕደግ ኣይኮነን። ስለዚ እታ ውድድር ኣምሲላ ነዚ ናይ ምትሕቑቓፍን ምክብባርን ኣጋጣሚ ፈጢራ ስድራ ቤት ቀይራትና ዘላ ህድሞና ነባሪት ልቦናዊ ምስጋናና ንገልጽ። ትሕዞኺ ይሰስን ከኣ ንብላ። ኣብ ነፍሲ ወከፍ መድረኽ ዝኽሰት ዝነበረ ናይ ምስንባት ኣጋጣሚ ዝፈጥሮ ዝነበረ ምድፍናቕን ፍሉይ ናይ ጓሂ ስምዒታትን ንዝፈጠርናዮ ፍቕርን ምሕዝነትን ህይወታዊ ምስክርና እዩ። ካባና መን ትሰናበት ብዘየገድስ ኩላትና ጽቡቕ ስምዓና ኣይነበረን። ዘይልወጥ ሕጊ እቲ ውድድር ኮይኑ እምበር፣ ንኹሉ ሻዕ ብሓደ ምህላው፣ ምስሓቕ፣ ምዕላልን ምውድዳርን እዩ ነይሩ ምርጫና። የግዳ ኣይከም ትምኒትናን። ብዝኾነ ግን እቲ ናይ ምስንባት ኣጋጣሚ ዝፈጠሮ ስምዒታት መግለጺ ኣብ መንጎና ዝበቑሉ ዘሎ ነባሪ ሕውነትና እዩ ነይሩ። ናይዚ ነባሪ ሕውነት ኣደ ዝኾነት ህድሞና ነባሪት ሕጂ እውን ልዑል ምስጋናይ ክገልጸላ ይፈቱ። ኣዳለውቲ እዚ መደብ ዝሰርዑልና ዝነበሩ በብዓይነቱ ዝተፈላለየን ኣገራምን ውድድራት ንኣካላዊ ብቕዓትና፣ ኣእምራዊ ምምዝዛንና፣ ሓፈሻዊ ፍልጠትናን ጸቕጥን ወጥርን ናይ ምጽዋር ዓቕምናን ኣብ ምፍታሽ ዓቢ ተራ ተጻዊቱ እዩ። ሕብራዊ ውድድራት ኪኖ እቲ ዝፈጠሮ ናይ ምዝናይ እዋን ከም ኣዴታት ኮነ ከም ደቂ ኣንስትዮ ሓፈሻዊ ዓቕምናን ናይ ዝተዳለወልና መደብ ምትግባርን ወንናን ኣብ ምጉልባት ዘይነዓቕ ኣበርክቶ ወፍዩ ከም ዘሎ ክንምስክር በቒዕና ኣሎና። በዚ ውድድራት ንምስሊ ኤርትራውያን ደቂ ኣንስትዮ ኣንጸባሪቕና ክንከውን በዓልቲ ሙሉእ ተስፋ እየ። ኣብ መወዳእታ ነዚ ውድድር ዝወደቡ ኣካላት ሞራልና ንምዕባይ ዘነቓቕሑና ናይ ውሽጢ ሃገርን ናይ ደገን ደገፍትና፣ ብዓቢኡ ኸኣ ህድሞና ነባሪት ዘለና ኣድንቖትን ምስጋናን ንገልጽ። እዚ ውድድር ነዚ ቅርጺ ንኽሕዝ ዘበርከትኩሞ ቀሊል ኣይኮነን እሞ የቐንየልና ንብለኩም። ዓወት ንሓፋሽ። ሰላም ክብለኪ ሰላም ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ። በደለይ ኩሉ ኩሉ ሰርዝዮ ኣይትሓዝለይ፣ ቅርበልለይ። ሰላም ክብለኪ ሰላም ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ። በደለይ ኩሉ ኩሉ ሰርዝዮ ኣይትሓዝለይ፣ ቅርበልለይ። ጌጋ ምውዓልዩ ክብድል ናኺ፣ ሳታን ምውዓልዩ ከምዚ ክፈደኪ። ከምኡ ኣይነበረን ማሕላይ ኣብ ልዕሌኺ፣ ሎሚ ዝተጣዒሰ ይቕረ በልሌኺ፣ ሎሚ ዝተጣዒሰ ይቕረ በልሌኻ። ኣይትሓዝለይ፣ ይቕረ በልለይ። ጌጋ ምውዓልዩ ክብድል ናኺ፣ ሳሕታን ምውዓልዩ ከምዚ ክፈድየኪ። ከምኡ ኣይነበረን ማሕላይ ኣብ ልዕሌኺ፣ ሎሚ ዝተጣዒሰ ይቕረ በልሌኺ፣ ሎሚ ዝተጣዒሰ ይቕረ በልሌኻ። ኣይትሓዝለይ፣ ይቕረ በልለይ። ሰላም ክብለኪ ሰላም ሰላም ፍቐድለይ፣ ሰላም ክብለኪ ሰላም ሰላም ፍቐድለይ። በደለይ ኩሉ ኩሉ ሰርዝዮዋ ኣይትሓዝለይ፣ ይቕረ በልለይ። ጎደሎ ምስትውዓል ፈኲስ ሓሳብ ጸይረ፣ ንዘይበደልክኒ ንስምካ ኣምሪረ፣ ንመሃር ጠባይኪ ናብ ዕረ ቐይረ፣ ንዝበደልኮ በደል ግበርለይ ይቕረ፣ ዝበደልኮ በደል ግበርለይ ይቕረኻ። ኣይትሓዝለይ፣ ይቕረ በልለይ። ጎደሎ ምስትውዓል ፈኲስ ሓሳብ ጸይረ፣ ንመሃር ጠባይኪ ናብ ዕረ ቐይረ፣ ንዘይበደልክኒ ንስምካ ኣምሪረ፣ ዝበደልኮ በደል ግበርለይ ይቕረ፣ ዝበደልኮ በደል ግበርለይ ይቕረኻ። ኣይትሓዝለይ፣ ይቕረ በልለይ። ኣይትሓዝለይ፣ ይቕረ በልለይ። ኣይትሓዝለይ፣ ይቕረ በልለይ። ኣይትሓዝለይ፣ ይቕረ በልለይ። የቐንየልና ድምፃዊ ዮናስ፣ የቐንየልና ሙዚቀኛታት፣ ክብረት ሃበልና። የቐንየልና። ድምቕ ዝበለ ጣቕዒት ሃቡልና ነዞም ፍቱዋት ሙዚቀኛታት፣ ክብረት ሃበልና። ርሑስ ሓድሽ ዓመት። ሕራይ ራሄል ሓፍተይ፣ እስከ ንቐጽል። ቀጺልና ቃል ወኪል ህድሞና ክህልወና እዩ። ብድሕሪኡ ደርፊ ተሓምበለ ናይ ነፍስሄር ድምፃዊ ኣብርሃም ኣፈወርቂ ብሄኖክ ኣብርሃም ክቐርበልና እዩ። ብድሕሪኡ ድማ ምዕዳል ወረቐት ምስጋና ንኣባላት ህድሞና ነባሪት ክህልወና እዩ። ሓደ ብሓደ ዝተኸሸነ መደብ ናባኹም ከነቕርቦ ኢና። ንስኹም ከዓ ደስ ኢልኩም ክትቅበልዎ ኢና እንደሊ። ሓቀይ ዶ ኣሪታ? ጽቡቕ። ንተዓዘብትና ወይ ድማ ንኣጋይሽና ንዕኦም ዝኾኑ እውን ኣብ መወዳእታ መድረኽ ናይ ዋጣ ስለ ዘሎ፣ ምናልባሽ ዝረሳዕናኩም ከይመስለኩም፣ ክሽልሙ ብዙሓት ክሳዕ ኣብዚ ጫፍ በጺሖም እዮም፣ መሊስናዮም ኢና ብስምዒት ብዘይቀልዓለም። ስለዚ ኣብ ዘለናዮ ከለና ዓሽ ንበል። ናይ ቃል ናይ ህድሞና ነባሪት ዝህበልና ብኣወሃዲ መደብና ስነ ጥበበኛ ኣልጌና ወልደማርያም እዩ። ኣልጌ፣ ናብ መድረኽ ብኽብሪ ንዕድመካ። ደራስን ዳይሬክተርን ኣልጌና ወልደማርያም፣ መምህር ኣልጌና ወልደማርያም፣ ይቕሬታ። ይቕሬታ፣ እቲ ዝዓበየ ክብሪ ገዲፍናዮ እሞ፣ መምህር ኣልጌና ወልደማርያም። ከመይ ኣምሲና? መደባትና ከመይ ኣሎ? ሕራይ ክቡራት ዕዱማት፣ ብመጀመርታ ንጽምብል መዛዘሚ ራብዓይ መድረኽ ውድድር ጭራ ቁረጽ ኣብ ህድሞና ነባሪት፣ ማለት ብቢኒ ሾው ዝፍለጥ፣ ንምድማቕ ኣብዚ ብኣካል ተረኺብኩም ዘለኹምን ብገጻት ማሕበራዊ ሚድያ ትከታተሉና ዘለኹምን ክቡራት ዕዱማትን ሰዓብትናን፣ ብስም ህድሞና ነባሪት እንቋዕ ብደሓን መጻእኩም ክብለኩም እፈቱ። ኣብ ውራይና ብኣካል ምስታፍኩም ሕብሪ፣ ንመደባትና ብፈነወ ምክትታልኩም ከኣ ክብሪ እሞ የቐንየልና ክብል ይፈቱ። ራብዓይ ወቕቲ ውድድር ጭራ ቁረጽ ኣብ ህድሞና ነባሪት፣ ማለት ቢኒ ሾው፣ ካብ ዝሓለፈ መሰናድኦታት ብትሕተ ቅርጹ ፍሉይ ኣቃውማ ዘትሕዞ ክልተ ዓበይቲ ምኽንያታት ኣለዎ። እቲ ቀዳማይ፣ እዚ ውድድር ብስምቲ ታሪኻዊ ኦሎምፒካዊ ኣህጉራዊ ጸሊም ነብሪ ዝኾነ ፕሮፌሽናል ኤርትራዊ ተቐዳዳማይ ብሽክለታ ቢንያም ግርማይ ዝተሰየመ ምዃኑ እዩ። እዚ ውድድር ኣብ ክፍላ ነሃሰ ምስ ህዝባዊ ሞዛይካዊ ኣቀባብላ ቢንያም ግርማይ ኣብ ጎደናታት ኣስመራ ተሳንዩ መጋረጅኡ ክቕንጥጥ ምብቅዑ እውን ካልእ ፍሉይነት ነይርዎ ማለት እዩ። እቲ ካልእ ፍሉይነት ናይዚ መደብ ከኣ ኣብዚ ውድድር ክሳተፋ ዝተሓርያ ደቂ ኣንስትዮ ኣብ ስነ ጥበብ ሃገርና ዘለወን ኣበርክቶን ዝናን በቲ ሓደ፣ ዘለወን ሕብረ ብሄራዊ ቁንጅናን ድሕረ ባይታን ሞያን በቲ ካልእ፣ ንኤርትራውያን ደቂ ኣንስትዮ ኣዴታት፣ ተጋደልትን ጥበበኛታትን ኣብ ሓደ መሶብ ዝቐረበ ኩለ መኣዛዊ መደብ ንምዃን ምብቅዑ እዩ። እዚ ውድድር ኪኖ ምዝናይን ምዝንጋዕን ንመንነት፣ መልክዕ፣ ክብርታት፣ ብልሒ፣ ጥበብ ኤርትራውያን ደቂ ኣንስትዮ ኣብ ምጉላሕ ዘይነዓቕ ኣበርክቶ ከም ዝገበረ ዘጠራጥር ኣይኮነን። ኣብ ርእሲ እዚ ኸኣ ብመንጽር ማሕበራዊ ትሕተ ቅርጺ ምስ ዝጥመት፣ እዚ ናይ ጭራ ቁረጽ ውድድር ንውህደት ሃገራዊ ስኒት ህዝቢ ኤርትራ መርኣያ ዝኸውን ህያው ኣብነትን ቀዋሚ ስእልን እዩ። ተወዳደርቲ ዘንጸባርቕኦ ቅዱስ ናይ ውድድር መንፈስ በቲ ሓደ፣ ሓልዮት ዝሕቑኡ ምክብባርን ፍቕርን በቲ ካልእ፣ ነቲ ውድድር መቐረት ካብ ዝወሰኹ ረቋሒታት ኣብ ቅድሚት ዝስራዕ እዩ። ተወዳደርቲ ዘንጸባርቕኦ ግዜ ናይ ምኽባር ባህለን፣ ክብሪ ስራሕ ዝመሰረቱ ምቕሉልነተን፣ ስዕረትካ ብጸጋ ናይ ምቕባል ልቦነአን ንእግረ መንገደይ ከየድነቕኩዎ ክሓልፍ ኣይደልን። ብመሰረት እቲ ፍሉጥ ሕጋጋት ናይዚ ውድድር፣ ድሕሪ ዝተኻየደ ሕብራዊ ናይ ሓሙሽተ ኣዋርሕ ውድድራት፣ ኣብ ነፍሲ ወከፍ ክልተ መድረኽ ሓንቲ ተወዳዳሪት እናተቖርጸት ናብ ላዕለዎት ሰለስተ ተበጺሑ። በዚ እውን ጠጠው ኣይበለን። ኣብ መንጎ እተን ሰለስተ ብሉጻት ተወዳደርቲ ብዝተገብረ ጽዑቕ ናይ ምጽራይ መንፊታዊ መስርሕ እውን ሎሚ ንሓንቲ ዕውትቲ ክንሽልም በቒዕና ኣለና። በዚ ኣጋጣሚ ብሓፈሻ ኣብዚ መደብ ንዝተሳተፍክን ተወዳደርትን ብፍላይ ከኣ ነዛ ዕውትቲ ኮይና ተረቑሓ ዘላ ተወዳዳሪት ዮሃና ክብል ይፈቱ። ኣብ መወዳእታ ነዚ መደብ ክውን ንምግባር ብንዋት ይኹን ብሓሳብ ሓገዞም ዘበርከቱ ትካላት፣ መሻርኽቲ ኣካላት፣ ግለሰባት፣ ሰኣልቲ፣ መራሕቲ መደብ፣ ኣዳለውትን ኣካየድቲ ስራሕን ብዓቢኡ ከኣ ተኸታተልትን ሰዓብትን እዚ መደብ ብስም ህድሞና ነባሪት ዕዙዝ ምስጋና ይብጻሓዮም ክብሎም ይፈቱ። ዘይመውት ዝኽሪ ንሰማእታት ኤርትራ። ዓወት ንሓፋሽ። የቐንየለይ። ወላሎ ማለ በሰላም ሓለፍኪና። ክንጓናጸፍ ዓቕሚ ክህልወና፣ ስውር ሰንሰለት ፍቕሪ ተረኸቡ ኢላ ኣዴና። ብደም ብሉጻት ደቃ ቃል እንተውለይላትና። ሓላል ቤት ደቂ ጽንዓት ብርሃን ክትኩልዕ ኣላ። ውሑዳት ክንብርኩታት ከክንዲ ሽሕ ክንኮነላ። ኣብ ዝኸድናዮ ክንዓስል ምሒልና ተሒልናላ። ሰዋ ነንገብሮ ክንፍትን ኢና ተመባጺዕናላ። ሰዋ የሕዋቴ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓው ተፈልየ። ኣብ ዘዘለናዮ ዓዲ ንዓብ ደለና ሓድሕድ ምሳሌ። ኣብ ነንገብሮ ሞያ ንዓብ ደለና ንተሓላለ። የሕዋቴ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓው ተፈልየ። ኣብ ዘዘለናዮ ዓዲ ንዓብ ደለና ሓድሕድ ምሳሌ። ኣብ ነንገብሮ ሞያ ንዓብ ደለና ንተሓላለ። ሃብቱም ሰባ ነፍሲ ወከፍ ጸጋ ኸይትባኸን፣ ዘዝበረት ሽምዓ ኸይትቕህም፣ ዘዝነቐለ ተኽሊ ኸይትቕምርር፣ ዘዝነቐለ የጋር ከይዳኸም። ንሰምር ደለና ንመኻኸር፣ ንሰምር ደለና ንተሓናገር። ኣተሓሳስባና ተሃብቲሙ፣ ወዮ ድኽነትና ሽዑ ኣኽቲሙ። ኣተሓሳስባና ተሃብቲሙ፣ ወዮ ድኽነትና ሽዑ ኣኽቲሙ። ድኽነት ይብደኺዩ ኣተሓሳስባ ይትፈልቲ። ፍቕሪ እንዲሑ መረቱ መሪር ናይ ምንባር ቃልሲ። ኣየወን እዚ ጽባሕ ሓመድ ዝበልዖ ነፍሲ። ሰዋ ኣየወን እዚ ጽባሕ ሓመድ ዝበልዖ ነፍሲ። የሕዋቴ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓው ተፈልየ። ኣብ ዘዘለናዮ ዓዲ ንዓብ ደለና ሓድሕድ ምሳሌ። ኣብ ነንገብሮ ሞያ ንዓብ ደለና ንተሓላለ። የሕዋተይ ደቂ ጽንዓት ከም ወርቂ ኣብ ጨርቂ ኣብ ሓው ተፈልየ። ኣብ ዘዘለናዮ ዓዲ ንዓብ ደለና ሓድሕድ ምሳሌ። ኣብ ነንገብሮ ሞያ ንዓብ ደለና ንተሓላለ። ነፍሲ ወከፍ ጸጋ ኸይትባኸን፣ ዘዝበረት ሽምዓ ኸይትቕህም፣ ዘዝነቐለ ተኽሊ ኸይትቕምርር፣ ዘዝነቐለ የጋር ከይዳኸም። ንሰምር ደለና ንመኻኸር፣ ንሰምር ደለና ንተሓናገር። ኣተሓሳስባና ተሃብቲሙ፣ ወዮ ድኽነትና ሽዑ ኣኽቲሙ። ኣተሓሳስባና ተሃብቲሙ፣ ወዮ ድኽነትና ሽዑ ኣኽቲሙ። ሰዋ ኢድ ንኢድ ዓቲርና ንዝለል፣ ንህይወት ንገብራ ድምቕቲ ተሓምበለ። ኢድ ንኢድ ዓቲርና ዕስለ፣ ዓቕምናን ዓውድናን ክውሕስ ተሓምበለ። ተሓምበለ ንበል ደቂ ጽንዓት፣ ንበል ደቂ ኤረ። ዕሰሎ፣ ዕሰሎ፣ ተሓምበለ በሎ። ዕሰሉ ደቂ ጽንዓት ኣይትሰኣኑ፣ ኣይትሰኣኑ። ተሓምበለ ይከውን ንስኹም ዘይበሎ፣ ህይወት ኣይምቅርኒ ዕስለኹም ዘይበሎ። ተሓምበለ ንበል ደቂ ጽንዓት፣ ንበል ደቂ ኤረ። ዕሰሎ፣ ዕሰሎ፣ ተሓምበለ በሎ። ኢድ ንኢድ ዓቲርና ንዝለል፣ ንህይወት ንገብራ ድምቕቲ ተሓምበለ። ኢድ ንኢድ ዓቲርና ዕስለ፣ ዓቕምናን ዓውድናን ብውሕስ ተሓምበለ። ተሓምበለ ንብል ደቂ ጽንዓት፣ ንብል ደቂ ኤረ። ዕስሉ ዕስሉ ተሓምበለ በሉ። ዕስሉ ደቂ ጽንዓት ኣይትሰኣኑ፣ ኣይትሰኣኑ። ተሓምበለ ይከውን ንስኹም ዘይብሉ፣ ህይወት ኣይምቅርኒ ዕስልኹም ዘይብሉ። ተሓምበለ፣ ተሓምበለ፣ ተሓምበለ ንብል ደቂ ጽንዓት፣ ንብል ደቂ ኤረ። ዕስሉ ዕስሉ ተሓምበለ በሎ። ኢድ ንኢድ ዓቲርና ንዝለል፣ ንህይወት ንገብራ ድምቕቲ ተሓምበለ። ኢድ ንኢድ ዓቲርና ዕስለ፣ ዓቕምናን ዓውድናን ብውሕስ ተሓምበለ። ተሓምበለ፣ ተሓምበለ፣ ተሓምበለ ንብል ደቂ ጽንዓት፣ ንብል ደቂ ኤረ። ዕስሉ ዕስሉ ተሓምበለ በሎ። ዕስሉ ደቂ ጽንዓት ኣይትሰኣኑ፣ ኣይትሰኣኑ። ተሓምበለ ይከውን ንስኹም ዘይብሉ፣ ህይወት ኣይምቅርንዩ ንስልኹም ዘይብሉ። ተሓምበለ፣ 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 ተሓምበለ። Thank you. በሰላም ሓለፍኪና። ወላለ፣ ወላለ፣ ዲባሮታ ርእስ መሰይፍ መስል፣ ለስደት ርእስ መሰይፍ መስል።